ዳርጋ ኣውሮጳ ለይቲ ኣውጊሕናዮ ኢና ማለት እዩ። ናይ ኣውሮጳ ለይቲ ወግሕ ኣሎ። ንሕና እውን ድኻም ሓቂ ሓይሽ ይስምዓና ኣሎ፣ ጥራይ ታሽሚ ይኮነን። ብዝኾነ ናብ ዶክተር ክንሓልፍ ኢና። ከመይ ዘሎ እቲ ፕሮግራም ሓድነትና እሞ ረኣዮ እሞ ክንሓልፍ ተደኣ ኮይና ክንሓልፍ ብኡ ክንውድእ። ሕጂ ከዓ ተመሊሰ። ሕራይ በል። ዶክተር ገብረ ዊን ኣድሚን ስለ ኮይኑ ኣትዩ ዘሎ፣ እታ ቆቢዑ ኣልዩ ክርከበካ ክእል እዩ። የቐንየልና። ፌስቡክ ዝጸናሕኩም፣ ከምኡ እውን ተመሳሳሊ ኣርእስትና ካብ መጀመርታ ብክልተ መራሕቲ ሃይማኖት ጀሚሩ፣ ካብኡ ኡስታዝ ቄሲ፣ ድሕሪ ኡስታዝ ቄሲ ቀጺሉ ኣምባሳደር ዓንደብርሃን። እስማዕ ኣለኹ ድየ ጎተና ኣነ? እወ፣ ኣለኺ፣ ትስማዕ ኣለኺ። እወ፣ ኣምባሳደር ዓንደብርሃን፣ ካብኡ እውን ዶክተር ዩሱፍ፣ ካብኡ እውን ኢሉ ዝኸደ፣ እንዳረሳዕኮም እየ ከማን፣ ዋላ ኣብዚ እንዳ ጽሑፋት ኣለዉ ከማን ክዝክሮም ክፍትን እየ፣ በዚሑ እንድዩ። ካብኡ እውን፣ ኦኬ። ያ፣ ተጋዳላይ ሕሩይ ተላባይሩ ነይሩ። ካብኡ ቀጺሉ መን ነይሩ? ሓንቲ ዳንያ ትበሃል ሓፍትና፣ ኢጣልያዊት እያ። ካብኡ ቀጺሉ መን ነይሩ? ኣቶ ኪዳነ ሓጎስ ነይሩ። ካብ ኣውሮጳ ኣቶ ኣንቶኒዮ ተስፋይ ነይሩ። ካብኡ ብምቕጻል ድሕሪ ኪዳነ ሓጎስ ዝነበረት ሓፍትና ኤደን እያ። ድሕሪ ሓፍትና ኤደን ኣያና ኣሕመድ ሃኪቶ። ኣብ መንጎ ዝረሳዕናዮም ገለ ከም ገለ ክህልዉ ይኽእሉ እዮም። ብዓብዩ ግን ኣይ ቲንክ ሓንቲ ትረሳዕናያ ኣላ፣ ናይ መሓመድ ብርሃን ብላታ ከዓ ጽበየና ኣሎ። ሓድነት ንሓፍተይ። ኣይ ቲንክ እሳ ዶ ክነብል መጀመርታ ክነቐድም፣ ድሓር ናብ ዶክተር ክንሓልፍ። ኣይ ኖው ዶክተር ደሓን ኣሜሪካ ስለ ዘሎ፣ እሱ እውን ከይጽበየና ኣብ መድረኽ ኣሎ። ናቱ ክነቐድም፣ ረሲዐ እየ ጸኒሐ፣ ንዕኡ ክድውለሉ። ኢንፋክት ተደዋዊልና ጸኒሕና ነርና እሞ ንዕኡ ክድውለሉ ሓንሳእ። እታ ሕጂ እውን ኣውፅያትኒ። ዶክተር ገብረ፣ እንተለኻ ኮይንካ ምስ ጎተና ማይክ ሓዝ፣ ዋንታ ክንገብር ኢልካ ተውፃና ኣላ እሞ ስጋብ ኣድሚን ኣሽሙ ንገብር። ዶክተር ገብረ እንድሕር ኣለኻ ኮይንካ ናባኻ። ሓንሳብ ናይ መን ሽሙ? ናይ መሓመድ ብርሃን ብላታ፣ ተጋዳላይ መሓመድ ብርሃን ብላታ። ኦኬ፣ ሕራይ፣ ሕራይ፣ ሕራይ። ይጽበየና ኣሎ፣ ይጽበየና ኣሎ እሞ፣ ሕራይ፣ ሕራይ። ንቐድም ኣውሮጳ እዩ። ስጋ ሕጂ ረሲዕኩም ዲኹም ኢሉ። ሶ፣ ሓንሳእ ናታ ክነቐድም እሞ ንዓ ወዲና ተኣሽሙ ክንገብር። ሓንሳብ ክድውለሉ እየ። 228. ሰላም ኣያ መሓመድ፣ ከመይ ውዒልካ? ደሓን ዶ ውዒልካ? መርሓባ፣ መርሓባ። ጽቡቕ፣ እስኻ ብወገንካ ከመይ ውዒልካ? ኣምላኽ መስገን። እሞ ርሑስ ሓድሽ ዓመት ክብለካ እየ ደዊለ። ኣሕቢሩ። እወ። የቐንየለይ። ከመይ ኣሎ ኣውደ ዓመት? ሎም መዓልቲ ከመይ ውዒሉ? ኣውደ ዓመት ጽቡቕ ውዒሉ። ብዛ ዓድና ኩሉ ሰብ ላዕልን ታሕትን ይብል ኣሎ ንኸብዕል፣ ሓጎሱ ክገልጽ፣ ብዝተፈላለየ ዕድመ ጸሎት ዝገብር ኣሎ፣ ዝስዕስዕ ኣሎ፣ ዝሕጎስ ኣሎ፣ ስፖርት ብዝተፈላለየ መግለጺታት ኣለዎ። እወ። ናይ 2019 መፋነዊ፣ ናይ 2020 ከዓ መቐበሊ ማለት እዩ። እወ፣ እወ። ወል፣ መቸም ትም ኢለ ደኣ ኣብ ዘረባ እትየካ እምበር፣ መጀመርታ ካብ ሕድሪ ጀጋኑና ኢና ንድውለልካ ዘለና። ጎተና ወይ ከዓ ሃይለ ክፍላይ ድውለልካ ዘለኹ። ርሑስ ሓድሽ ዓመት ክንብለካ፣ ምኽንያቱ ኩሎም እቶም ንኩሉ ህዝቢ ኤርትራ ርሑስ ሓድሽ ዓመት እኳ ንብል እንተለና፣ ብፍላይ ነቶም ብቐረባ ክንረኽበኩም ዝኸኣልና ንኽእል፣ እቶም ጀጋኑና፣ ብፍላይ ኣብዚ ዓመት እዚ ክንዝክረኩምን ካባኻትኩም ከዓ ገለ መልእኽቲ፣ ንኩላና ነቲ ሃገርን ነቲ ህዝብን ዝኸውን ጠቓሚ መልእኽቲ ክንረክብ ንኽእል ኢና ኢልና ስለ ዝኣመንና ኢና ንድውለልካ ዘለና። ስለዚ ደጊመ ብሽመይን ብሽም ኩሎም ተሳተፍቲ ሕድሪ ጀጋኑናን ብሽም ኩሎም ነዚ ፕሮግራም ዝከታተልዎን ዝሰምዕዎን ኣብ ውሽጥን ኣብ ወፃእን ዝርከቡ ህዝብና ርሑስ ኣውደ ዓመት፣ ርሑስ ሓድሽ ዓመት ክብለካ ይደሊ። ብኸምኡ እየ ከዓ ደዊለልካ ማለት እዩ ኣያ መሓመድ ብርሃን ብላታ። ክብሪ ይሃበለይ። ኣነ እውን ብወገነይ ብሽም ገዲም ተጋዳላይ ብሽመይን ብሽም ኩሎም እቶም ክቡር ህይወቶም ዝኸፈሉ ምእንቲ ሃገር ስዋኣትናን ብሽም እቶም ዝሰንከሉን እቶም ነባራት ተጋደልትን ህልዋት መንእሰያትን ብሽም ኩሎም ርሑስ ኣውደ ዓመት ይግበረልና ንኹልና ክብል ኣለኹ። ንሕድሪ ጀጋኑና ብፍላይ ኣመሓደርቲ ናይ ሕድሪ ጀጋኑና ናይ መጀመርታኦም ዘይኮነስ ብተደጋጋሚ ምትብባዕን ኣለና እንዳበልኩም ኣለኹም በሉና ትብሉ ስለ ዝኾንኩም፣ እዚ ከዓ ናይ ኩልና ፃዕሪ ምእንቲ ሃገር ስለ ዝኾነ ናይ ብሓቂ ደጋጊመ ከመስግነኩም ደስ ይብለኒ። የቐንየልና ያ መሓመድ። ንሕና ከዓ እቲ ናትኩም ሞራል እዩ ዘበርትዓና፣ እቲ ንስኻትኩም ዝገደፍኩምልና ሓደራ እዩ ዝቃልሰና። ስለዚ ከምቲ ዝሓለፈ ሎም እውን ኣብዚ 2020 ብዝሓየለ ንዓኻትኩም ሒዝና ቃልስና ስጋዕ ኣብ ምዕራፉ ዝበፅሕ ክንቅፅል ኢና። ነዚ ከዓ ክነረጋግፀልካ ንፈቱ። ምናልባት ካብኡ ቀፂለ መቸም ኩሉ ግዜ ናይ ቃልሲ ተመክሮ፣ ናይ ዕድመ ተመክሮ፣ ናይ ፍልጠት ተመክሮ ከም ዘለካ ኣያና መጠን እዚ 2019 ኣሉታውን ኣወንታውን ጎንታት ነይርዎ ክኸውን ይኽእል እዩ። ብፍላይ ኣብ ሃገርናን ኣብ ህዝብናን ምናልባት ኣሕፅር ኣቢልካ ክትገልፆ ተደሊኻ እውን ኣብ ከባቢና እውን ብደረጃ ዓለም እውን ክትብል ትኽእል ኢኻ። ብኸመይ ትግምግሞ ነዚ ዝሓለፍናዮ ዓመት? እንታይ እዩ ገምጋምካ ኣብ ልዕሊ እዚ ዝሓለፍናዮ ዓመት? ወል 2019 ክግምግም እንድሕር ኮይነ ኣነ ብዙሕ ቃልሲ ተኻይዱ፣ ኣወንታዊ ናቱ እንታይ እዩ? ህዝቢ ኤርትራ ኣብ ዘለዎ ሃልዩ ኣብ ኩሉ ኩርናዓት ናይ ዓለም ኣብ ዲያስፖራ ይኹን ኣብ ኤርትራ በቲ ዓቕሙ ዘፍቅዶ ኣብ ሕልና ሃገራዊ ሕልንኡ ተመርኪሱ እቲ ቃልሲ ኣየቋረፀን። ብዝተፈላለየ መንገዲ ናይ ቃልሲ ኩሉ ዝበዝሐ ህዝቢ ኤርትራ ካብ ዝዓበዩን መንእሰያትን ወላ ስጋብ ዝነኣሰ ዕድመ ዘለዎም ንሃገሮም ከይረስዑ ብተኸታተሊ ነዚ ስርዓት ንብድሃካ ኣለና፣ ኣለናላ ኤርትራ፣ ክንቃለስ ኢና፣ ክንዕወት ኢና ክብሉ ክንሰምዖም ከለና ናይ ብሓቂ ኣወንታዊ ኢና ንገልፆ። እዚ እውን ዓብዪ ክብሪ እዩ ንዓና። እቲ ኣሉታዊ ሸነኻት ክሪኦ እንተኾይነ ግን እቲ ተመክሮ ናህና ክንግምግሞ ክሳብ ሕጂ ኣይበቃዕናን። እንታይ ማለት እየ? ናይ ሓይልታት ተቃውሞ ዳርጋ ን30 ዓመቱ ቀሪቡ፣ 25 ዓመት ዝኸይዱ ኣሎ። ኣብዚ 25 ዓመት እዚ ሓይልታት ተቃውሞ ክቃወም ከሎ ስጋብ ሕጂ ነታ ንደልያ ክንበፅሓ ኣይከኣልናን። ስለምንታይ ክንበፅሓ ኣይከኣልናን? ሓደ ኣካል ኣይኮንናን። ሓደ ኣካል እንድሕር ዘይኮይንና ከዓ ሓይሊ ክህልወናን እዩ። ንረብሓ ናይቲ ዲክታቶር ንኤርትራ ዝፃወተላ ዘሎ እዩ ክኸውን ማለት እዩ። ነዚ ከዓ ብዙሕ ፀዋዒታት ኣካይዱ እዩ ማለት ሓደ ኣካል ንኹን። ስለዚ እታ ንሕና ነጥቢ ስንክፍና ዝብላ ኣብ ሓደ ሓያል ግንባር ክንከውን ዘይምኽኣልና፣ እቲ ኣብ ዝተፈላለየ ኩርናዓት ንዓለም ነካይዶ ዘለና ቃልሲ ወላ ምእንቲ ኤርትራ ይኹን ወላ ንገሊኡ ከም ብኣወንታዊ ንግምግሞ እንተኾንና ግን ኣብቲ ንደልዮ ከብፅሓና ስለ ዘይክእል ነዚኦም ኣለሊና ኣሪምና ብሓድሽ ሞራልን ብሓድሽ መንፈስን ክንብገስ ይግባኣና። ኣብዚ ናይ 2019 ገለ ውድባት ዝሰመራ ኣለዋ፣ ሰለስተ ዝነበራ ኣብ ሓደ። ንኣብነት ኣነ ዘለኽዎ ውድብ ሓደ ሰለስተ ውድብ ዝነበረ ኣብ ሓደ ተጠሪምና። እዚ ከም ምጥርናፍና ናይ ብሓቂ ዓቢ ስጉምቲ እዩ። ካልኦት እውን ከምኡ ዝወሰዱ ኣለዉ። ግን ከምኡ እውን እቲ ናይ እስላማዊ ሰልፊ ዝብል ዝነበረ ንነዊሕ ክቃለስ ዝጸንሐ ዓቢ ውድብ፣ ቀሊል ውድብ ኣይኮነን። ተመክሮኡ ገምጊሙ እቲ እስላማዊ ሰልፊ ዝብል ቀይሩ ዴሞክራሲያዊ ሰልፊ፣ ኤርትራዊ ሰልፊ ምባሉ ንኹሉ ኤርትራዊ እውን ኣባል ናይቲ ሰልፊ ከም ኤርትራዊ ኮይኑ ክሓቱን ክቃለስን ምግባሮም እውን ሓደ እዚ ከም ስጉምቲ እየ ዝሪኦ። ኣብዚ ኣብ ስዌደን ዝተኻየደ ናይቲ ሃገራዊ ባይቶ እውን ንሱ እውን ከም ሓደ ኣወንታ ዝሪኦ፣ ግን ኣብ መወዳእታ እቶም ኩሎም ተፈላለዩና ዘለና ኣብ ሓደ ኣምፕሬላ፣ ኣብ ሓደ ጽላል ክንእከብ ክንክእል ኣለና። እዚኣ እየ ኣነ ከም ኣሉታዊ ኣብ ኣወንታዊ ክንቅይራ ዝብላ። ናይ ብሓቂ፣ ናይ ብሓቂ ጽቡቕ ተኣሽሙ እዩ። ጽቡቕ ትዕዝብቲ እዩ። ብፍላይ ኣብዚ ናይ ኩነታት ሃገርና፣ ምስዚ ናይ ምምጻእ ዕርቂ ናይ ኢትዮጵያን ኤርትራን፣ ሰላም ኣሎ ተባሂሉ ዝግበር መዛሙር፣ ኣብ 2018 ጀሚሩ፣ ኣብ 2019 እውን ሓንሳእ ይዝሕል፣ ሓንሳእ ይውዒ ጸኒሑ እሞ፣ ነዚ ኸ ብኸመይ ትከታተሎ ኣለኻ? ብዛዕባ እዚ ኸ እንታይ ክትብለና ትኽእል? ኣነ መጀመርታ ኣብ ሆርን ኦፍ ኣፍሪቃ ለውጢ ኢትዮጵያ ምስ መጸ ኢንተርቪው ምሳኹም ገይረ፣ ቅልዕቲ ደብዳበ ናብ ኢሳያስ ልኢኸ፣ ትዕዝብተይ ናይ ኣቡ ኣሕመድ ዘለውኒ እውን ብግልጺ ገሊጸ እየ። ኣብቲ ግዜ እቲ ንኣቡ ኣሕመድ ናይ ብሓቂ ደጊፍናዮ፣ ተቐቢልናዮ። ክንድግፎ ከለና እተን ዓበይቲ ኣርባዕተ ነጥብታት ዝኣወጀን ኣብአን ተመርኲስና ኢና። እተን ዓበይቲ ከኣ እሱራት ምፍታሕ፣ ንተቓውሞ ናይ ኢትዮጵያውያን ኣብ መኣዲ ዘተ ምእታው፣ ንሽግር ናይ ኤርትራ ውሳነ ናይ ኣልጀርን ብይን ናይ ቤት ፍርድን ሕጂ ከነተግብሮ ኢና ምባል፣ ምስ ኩለን ጎረባብቲ ዝነበሮም ጸገማት ክንፈትሖ ምውሳዱ፣ እዚ ከም ኣውንታዊ ርኢና ናይ ብሓቂ ተቐቢልናዮ ደጊፍናዮ ኢና። ኣብቲ ስዒቡ ዝመጸ ዝኸደ ግን ከምቲ እተጸበናዮ ኣይከደን። ብፍላይ ኣቢ ኣሕመድ ምስቲ ዲቕ ዝበለ ዲክታቶር ንህዝቢ ኤርትራ ዘጽንት ዘሎ ከም ቀዳማይ ናቱ መሓዛ ወይ ዓርኪ ገይሩ ኣብ ዝኾነ ይኹን እቲ ስቓይ ናይ ህዝቢ ኤርትራ ንጎኒ ገዲፉ ክኸይድ ከሎ፣ ክዛረብ ከሎ፣ ናይ ብሓቂ ንዓና ከምቲ እተጸበናዮ ኣይኮነን ኢና ክንብል። ግን በቲ ኮይኑ በቲ ኮይኑ እቲ ኣቢ ኣሕመድ ለውጢ ከምጻልና ኣይኮንናን ንጽበ። ህዝቢ ኤርትራ 30 ዓመት ተቓሊሱ፣ ከቢድ መስዋእቲ ከፊሉ፣ ናቱ ተመክሮ ዘለዎ፣ ናቱ ኣገባብ ናይ ቃልሲ ዝፈልጥ ስለ ዝኾነ፣ ናይ ዲክታቶር ምእላይ ናይ ህዝቢ ኤርትራ ደኣ እምበር ናይ ኣቢ ኣሕመድ ይኹን ወይ ናይ ኢትዮጵያውያን ክቕይሩና ንጽበ ኣይኮናን። እቲ ኣብ ሆርን ኦፍ ኣፍሪካ ዘሎ ፖለቲካዊ ኩነታትን ቅልውላውን ሕጂ ክንሪኦ ከለና ከም ኣብ ዓቢ ሽግር ኣትዩ ኣሎ ንባዕሉ። ኣብ ዓቢ ሽግር ኣትዩ ኣሎ። ስለዚ እቲ ሕቶ ናይ ቃልሲ ሕቶ እዩ። ከመይ ጌርና ጸኒዕና ንሕና ቃልስና ንቕጽል? ብዛዕባ ናይ ኤርትራ ከኣ፣ ኤርትራ ልኡላውነታ ዝተረጋገጸ ብረፌረንዱም ጌርና ልኡላውነታ ዘረጋገጽናዮ 99.9 ካብ ሚእቲ እወ ንናጽነት ኢልና ዘረጋገጽናዮ ስለ ዝኾነ፣ ዝኾነ ይኹን ውልቀ ሰብ ድዩ ዋላ ጉጅለ ኣብ ዋጋ ዕዳጋ ከእትዋ ንኤርትራ ዝኽእል የለን ብሕጊ ናይ ዓለም። ስለዚ እዚ ዝተፈላለየ ዝኸይድ ዘሎ ፖለቲካዊ ሃዋሁ ብዛዕባ እዚ ንዓና ዘሰክፈና ኣይኮነን። በንጻሩ ንዓና ከሐይለናን ንቃልስና ከበራትዓናን እዩ ዝግባእ እየ ዝብል። ኦኬ፣ እወ፣ ናይ ብሓቂ። ወል፣ ኣብ መጨረሽታ ሕቶይ ክኸይድ፣ ኣብ ግዜ ውደ ዓመት፣ ኣብ ግዜ ሓድሽ ዓመት ካብ ስድራ ነጺልና ኢና ሒዝናካ ዘለና፣ ይርድኣና እዩ። ብርግጽ ከምቲ ዝበልካዮ ፈታሕቲ ሽግርና ባዕልና ኢና። ማንም ናህና ውሽጣዊ ጉዳያት ክፈትሓልና ዝኽእል፣ ስለዚ ንሕና ኢና እቲ ውራይና ባዕልና ክንዕጠቐሉ ዘለና። እንተ ንጽቡቕ እንተ ንኽፉእ ሲ እቲ ዘይተርፈና ንሕና ኢና ክንሸባሸበሉ ዘለና። ኣብዚ ሰማማዕ እየ ማለት እዩ ኣነ እውን። እሞ በዚ ኣጋጣሚ እዚ፣ ነቲ ዘሎ ሽግራት ኣብ ግምት ኣእቲኻ፣ ካባኻ፣ ካብ ከማኻ ዝመሰሉ ጀጋኑ ህዝቢ ኤርትራ ኣብ ውሽጥን ኣብ ወጻእን ዘሎ ብዙሕ እዩ ዝጽበ። ገለ ነገር እንታይ ኮን ክንገብር ይግብኣና? መን እዩ ጓሳና? መን እዩ መራሒና? እንታይ እንተገበርና እዩ ዝሓይሽ ዝብል መቸም ብርግጽ ሃንቀው ኢሉ ዝጽበ እዩ ዘሎ እቲ ኣብ ውሽጢ ሃገር ዘሎ ድውጻዕ ዘሎ ህዝቢ ይኹን እቶም ኣብ ደገ ተሰዲድና ዘለና። ስለዚ ነዚ ሓድሽ ዓመት ምኽንያት ብምግባር ነቲ ኣብ ውሽጢ ሃገርን ኣብ ወጻእን ዘሎ ኩሉ ኤርትራዊ ተመሓላልፎ ሃገራዊ መልእኽቲ እንታይ ክኸውን ይኽእል? እስከ ምናልባት በዚ ጌርና እቲ ሕቶና ክንድምድም። እወ፣ እቲ መልእኽቲ እንታይ እዩ? ኣብ ውሽጢ ሃገር ዘሎ ብዝከኣሎ መጠን ይቃለስ ኣሎ። ብዝተፈላለየ መንገዲ ይቃለስ ኣሎ። ኣይደቀሰን። ይቃለስ ከም ዘሎ ብዘለና ምክትታል ንፈልጥ ኢና። ኣብ ደገ ዘለና፣ እቶም ኣብ ደገ ዘለና መን እዩ መራሒና? መራሒና ናህና ተመክሮ፣ ዝሓለፍናዮ ተመክሮን ዝሓለፍናዮ ናይ ቃልሲ ሰውራን ኣብኡ ተመርኲስና ኢና ንሕና እቲ ቃልስና ብኸመይ ኣገባብ። ሕጂ ኮና ቃልሲ ንጅምር፣ ናይ 60 ዓመት ቃልሲ እዩ ዘለና። ሕጂ ኮና ንጅምር ዘለና። ውሉድ ወለዶ ዝተቓለስና ስለ ዝኾንና ብኸመይ ንቃለስ፣ ከመይ ጌርና ንጥርነፍ ኢና ደይበጻሕናዮ ዘለና። እንተዘይኮይኑ መብዛሕትኡ ዝተቓለሰ ናይ ቃልሲ ተመክሮ ዘለዎ ኣብ ዝተፈላለያ ውድባት ወይ ኣብ ዝተፈላለየ ናይ ተቃውሞ ቃልሲ ይቃለስ ኣሎ። ብሜድያ ድዩ፣ ብጽሑፍ ድዩ፣ ብኣስተምህሮ ድዩ፣ ብዝተፈላለየ ክሳብ ሕጂ ይቃለስ ኣሎ። ኣብ መወዳእታ እታ ዓንተወይ ዝበልክዋ፣ እታ ዓወት ክንበጽሓ እንድሕር ኮይንና ግን ክንጥርንፎ ክንክእል ኣለና እቲ ዝኸይድ ዘሎ ቃልሲ። ስለዚ እቲ መን ይምርሓና ዝብል፣ መን ይምርሓና፣ እቲ ተመክሮ ናህናን እቲ እሙንቶ ኣብታ ሃገር ዘለናን ዓሚቕ እሙንቶ ካብኡ ሰልከይ እንድሕር ኢልና እሱ እዩ ንዓና ዝመርሓና። እሱ እዩ ንዓና መንገዲ፣ ሕድሪ፣ ናትኩም ሽም ሕድሪ ጀጋኑና እንድዩ። ሕድሪ ጀጋኑኹም ኣይትረስዑ፣ ሕድሪ ጀጋኑኹም ተኸቲልኩም ምእንቲ ኤርትራ ተቓለሱ ይብለና ኣሎ። እዚ ንዓና እቲ ንጹር መምርሒና። እወ። ወል፣ የቐንየልና ኣያ መሓመድ ብርሃን፣ ኩሉ ግዜ ኣይትሰኣን፣ ከምዚ ከይትሰኣን። ናይ ብሓቂ እቲ ናትኩም ምኽሪ፣ እቲ ናትኩም ሓበሬታ፣ እቲ ናትኩም ተመክሮ ንዓና ጀስ ብርኪ ኮይኑ እዩ ደው ደብለና፣ ደጽንዓና፣ ፍልጠት ኮይኑ እዩ ንቕድሚት ዘገስግሰና። ስለዚ ኣብዚ ሎሚ መዓልቲ ብዙሕ ደላይ ከም ዘለካ ይርድኣኒ እዩ። ካብ ኩሉ ሃገራዊ ጉዳይ ይቕድም ኢልካ ግን ነቲ ዘለካ ግዜ ምሳና ብኸምዚ መልክዕ ክትዋሳእ ምፍታንካ ምኽኣልካ ብጣዕሚ እየ ዘመስግነካ። ብሽመይ ብሽም ኩሎም ተሳተፍትን ምምሕዳርን ሕድሪ ጀጋኑ፣ ብሽም እቶም ኣብ ፌስቡክ ኮይኖም ዝከታተሉና፣ ብሽም እቶም ኩሎም ኣብ ዩቱብ ነዚ ፕሮግራም ክከታተልዎ ትጽቢት ዝግበረሎም፣ ብሓፈሻ ብሽም ኩሉ ደላይ ፍትሒ ኤርትራዊ ደጊመ ደጋጊመ የመስግነካ። ርሑስ ሓድሽ ዓመት ንዓኻን ንኹሎም ቤተሰብካን ከኣ ክኾነልካ ይምነ። ነቲ ዝሃብካኒ የቐንየለይ። ብርግጽ ብተመሳሳሊ ከምዚ ዓይነት ተመክሮታት ንምርካብ ክንመላለሰካ ኢና፣ ክነድክመካ ኢና እሞ ድኻምካ ከይጸብጸብካ ከኣ ከምዚ ዓይነት ኣፍልጦን ኣስተምህሮን ክትበና ከኣ ደጊመ ክላበወካን ብክብሪ ክሓተካን እደሊ ኣያና። ቴንክ ዩ። ርሑስ ሓድሽ ዓመት። ርሑስ ሓድሽ ዓመት ብወገነይ። ኣብ ዝኾነ ይኹን ግዜ ትሓቱኒ እውን ኣነ ምእንቲ ሃገር ኤርትራ ስለ ዝኾነ ኩሉ ግዜ ምሳኹም ኣለኹ እናበልኩ የቐንየለይ። የቐንየልና ኣያና፣ የቐንየልና ኣያ መሓመድ ብርሃን ባታ። ሰላም፣ ሰላም። ኦኬ። ሰላም። ያ፣ ስለዚ ኩሎም ኣጋይሽና ሓንቲ ዋላ ብዝተፈላለየ መንገዲ ደኣ ይምፁ እምበር ሓንቲ ነገር እዮም ክብሉና ውዒሎም። ሓድነት፣ ጥርናፈ። ዝገርም እዩ። ተማኺሮም ዝመፁ መስሉ ኩላቶም። ግን ልቢ ኤርትራውያን ሓንቲ ትሓስብ ከም ዘላ እዩ ዘርኢ። ጥርናፈ ጎዲልና ኣሎ። እዚ ስርዓት ኢሳያስ ካባና ስለ ዝነፍዐ፣ ካባና ስለ ዝፈለጠ፣ ካባና ስለ ዝሓየለ ኣይኮነን። እንታይ ደኣ? ኣርባዕተ ሓሙሽተ እንድዮም ግን ተጠርኒፎም ዝሰርሑ ኣለዉ። እቶም ኣርባዕተ ሓሙሽተ ብጥርናፈ ይሰርሑ ስለ ዘለዉ፣ ሓድነቶም ስለ ዘረጋገጹ፣ ነቶም ተበታቲንና ዘለና ህዝቢ ክስዕሩና ክኢሎም ወይ ብኸምዚ መልክዕ ክጻወቱልና ክኢሎም። ስለዚ እዞም ኣርባዕተ ሓሙሽተ ጥርናፈ ገይሮም ንምሉእ ህዝቢ ከጽንቱ ሓይሊ ካብ ረኸቡ፣ ንሕና ከም ሃገር እንተ ንጥርነፍ ደኣ እንታይ ክንገብር ንኽእል? ስለዚ ዜሩ ዜሩ እቲ ክኸይድ ዝወዓለ ካብዞም ኣርካናትና ሓደ ዓይነት ዘረባ እዩ። ተጠርንፍ እዩ። ተወደብ፣ ሓደ ኩን። እዚ እዩ እቲ ንህዝቢ ኤርትራ ዝሓልፈሉ ዘሎ መልእኽቲ ካብቶም ሓያላት ኣርካናቱ፣ ካብቶም ሓያላት ተጋደልቱ፣ ካብቶም ሓያላት ንገዛእቲ ስዒሮም ነፃነት ዓቲሮም ዝኣተዉ ኣያታቱ። ስለዚ እሱ እዩ እሞ ሓድነትና ሓፍተይ፣ ነያና ኣፋኒና ኣለና። ናብቲ ዝቕፅል መደብ ክንከይድ ንኽእል ኢና። ኣይ ሆፕ ፅቡቅ ተሰሚዕኩም ክኸውን ዝፀንሐ ፕሮግራም። ሄሎ። Task switching. Windows Media Play. Eritrean Edri Jaganuna official room voice room. To move. Edit. E. Text. Actions. Lock mic on checked. L. Leaving menu. ኦኬ፣ ኣለኹ መስለኒ። ሰብ የለን ድዩ? ሰብ የለን ድዩ? ኦኬ፣ በሉ ድሓን። ብደረቑ ከይኮነና ሓንቲ ሙዚቃ ከስምዕ እሞ ድሓር ናብ ዶክተር ክንሓልፍ ብኡ ጌርና ፕሮግራምና ክንዓፁ ኢና። ሓድነትና የለን መስለኒ። እስኪ። Windows Media Player. To move to an item, press the arrow keys. Windows Media Play. P. ጉድ ርኢና፣ ጉድ ርኢና፣ ኣታ ጉድ መጺና። ዘለናዮ ሕሰም ዶ ውሒዱና፣ ባሕሪ ሲናይ ከይኣኽለና። ጉድ ርኢና፣ ኣታ ጉድ መጺና፣ ሰብ ጎሰሞም ኣረኻኺቦምና። ጉድ ርኢና፣ ጉድ ርኢና፣ ኣታ ጉድ መጺና፣ ዘለናዮ ሕሰም ዶ ውሒዱና፣ ባሕሪ ሲናይ ከይኣኽለና፣ ሰብ ጎሰሞም ኣረኻኺቦምና። ኣታ ዝናትናስ ነገር ካብ ባዴራ ናብ ሃልሃልታ፣ ኣታ ዘዝተወልደ ካብ ኤሪትራ መከራ ክቐምስ ክንዲ እንጀራ። ኣዳምስ ንዓና ጥራሕ ድዩ ናቦና? ሄዋንሲ ንዓና ጥራሕ ድያ ናዴና? ፈጣሪ ቀጺዑ ዘይጸግበና። ውጽኢት ኣሽሓት ዓመታት ፍረ ናይዚ ኩሉ ስልጣነ ሓድሕድ ምቅትታል ዘይእኹል ምክንያት ንሕነ ኣይነላግበሉ ንምጾታት ዓለም እናቐተልዋ እታ ኣደ ምስ ህፃን እናሰየፍዎ ነዞም ንጹሃን እንዳጽቀጥና ድኻ እንዳተበደለ እንዳጽቀጥና ተመን እንዳገበለ ካብቶም ዓመፅቲ ደኣ ብምንታይና ንፍለ? ጉድ ርኢና፣ ጉድ ርኢና፣ ኣታ ጉድ መጺና፣ ዘለናዮ ሕሰም ዶ ውሒዱና፣ ባሕሪ ሲናይ ከይኣኽለና፣ ሰብ ጎሰሞ ኣረኻኺቡና። ኣታ ዝናትናስ ነገር ካብ ባዴላ ናብ ሃልሃልታ ኣታ ዘዝተወልደ ካብ ኤሪትራ መከራ ክቐምስ ክንዲ እንጀራ። ኣዳምስ ንዓና ጥራሕ ድዩ ናቦና? ሄዋንሲ ንዓና ጥራሕ ድያ ናደ? ፈጣሪ ቀጺዑ ዘይጸግበና። እዛ ጸባብ ዓለም ተኣኽለና እንድያ ነይራ ብሰላም። ሓድሕድና እንተንከባበር ሽዑ ንጨነቆ ንዝግሄር። ምፍልላይና ኣይኮነን ትሽግር ካልእ ከኽፍለናዩ ዘይምጽውዋር። ኣታ ንሰብ ዘይኮነት ንሕልና እንዶ ንንበር። ኣታ ንሰብ ዘይኮነስ ንሕልና እባ ንንበር። መደምደምታ ተተገብረሉ ናይ ኤሪትራና። ኣልማዝ ኣረጋይ፣ ሓፍትና ኣልማዝ ኣረጋይ፣ ድምፃዊት ኣልማዝ ኣረጋይ፣ ኣብቲ ኤርትራውያን ብጎዘሞ ኣብ ሊብያ ዝቕተልሉ ዝነበሩ እዋን ምስ ጓሃየት ዝደረፈቶ ደርፊ እኳ ክንብሎ ይንኽእል ኢና። ሓቂ ሓይሽ፣ ናይ ጓሂ ቁዘማ ንኹላና ደተሓሳስበና ደርፊ እዩ። ግን ከዓ ብኡ ጌራ ነቲ ዘለናዮ ህልው ኩነታት፣ ምስ ሰናይ ምኽሩ ጌራ ገሊጻትልና። ኣይ ቲንክ ሙዚቃ ይብሎኒ ኣነ ካብቲ ዝወዓለ ሓያል ኣስተምህሮ ዘይፍለ ኣስተምህሮ እዩ ዝውን። ብዝኾነ ከምዚ እንዳበልና ናብ ናይ መጨረሽታ ጋሻና ናብ ዶክተር ክንሓልፍ ኢና። ዶክተር ገብረ መስቀል ነዚ ሙሉእ መዓልቲ ክነጸብየካ ስለ ዝወዓልና ኣይተሓዘልና፣ ግን ከዓ ኣሕሲርና ዘይኮነ ኣኽቢርና ኢና። ናህና ምዃንካ ፈሊጥና፣ ወዲ ገዛ ምዃንካ ፈሊጥና፣ ደሓን እዩ ናትካ ሳበይ ከይከደካ ድብለካ ይብሉን ኢልና ኢና። ስለዚ፣ ትሽግርና ትርዳኣልና ከም ትኸውን ተስፋ ገብር። ምክንያቱ እቲ ድኻም ክትሪኦ ውዒልካ እቲ ብዝሒ ናይቲ ሰብን ካበይ ከም ዝመፀንን ክተስተውዕለሉ ስለ ዝወዓልካ፣ ትርዳኣልና ትኸውን። ግን ነቲ ኩሉ ብትዕግስቲ ክትፅበየና ምምሳይካ ከዓ ናይ ብሓቂ ብዘይቀል ዓለም ይቕሬታ ንሓተካ። ቀጺልና ምሳኻ ንእሽተይ ዕላል ክነዕልል፣ ብኡ ከዓ እቲ ፕሮግራምና የሎ መዓልቲ፣ ናይ ሓድሽ ዓመት ፕሮግራምና ክንዛዝም ማለት እዩ። እንድሕር ኣብ መስመር ኣለኹ ኮይነ፣ ኣይተኖ ትሰምዑኒ ዘለኹም ኢኹም? ሰላም፣ ሰላም፣ ጎተና፣ ሰምዓካ ኣለኹ። ሰላም፣ ሰላም፣ ሰላም። ከመይ ኣለኻ? ርሑስ ሓድሽ ዓመት እሞ። ርሑስ ሓድሽ ዓመት ንኹላህና፣ ርሑስ ሓድሽ ዓመት። ኣሜን፣ ኣሜን፣ ኣሜን። እዋይ፣ ሰምዓካ ኣለኹ፣ ቀጽል። ሕራይ፣ ሕራይ። ወል፣ መቸም ኩላህና እኳ ዕረፍቲ ውዒሉ ሎም መዓልቲ፣ ግን ንሕና ብዝተጸቢልና ውዒልና፣ እዞም ዶክተራት ከ ዕረፍቲ ይብልኩምን ዋላ ሓድሽ ዓመት ንጽብዒቱ ተምሃሮኹም ክተሸግሩ ምእንቲ ኣብ ስራሕ ኢኹም ተጸቢልኩም ትውዕሉ። ከመይ ውዒሉ ኣውደ ዓመት፣ ፕሮግራም ሓድሽ ዓመት ከመይ ነይሩ? ከመይ ኣሕሊፍካዮ? ወል ኣብ ስራሕ ውዒለ፣ ኣክቹዋሊ ስራሕ ስለ ዝነበርኩ እዋ። ኣብ ኦፊስ እየ ዘለኹ ክሳብ ሕጂ ማለት እዩ። ግን፣ ሰሚዐኩም ነይረ፣ ድሓር ብዙሓት ሰባት ከም ዘለዉ ፈሊጠ። እዋ። ሕጂ ይሰርሕ ስለ ዘለኹ ብዚ ተኣሽም ገይረ፣ ድሓን በቃ እሞ፣ መጨረሻ ማለት ሲ ድሓር ምስ መሰ ዋላ ተመሰ እውን ምምሳይ ስለ ዘይተርፈኒ እንድሕር ደኣ ምስዮም፣ ኣብዚ ጣዕመ ክገብሮ ክእል እየ ኢለ ጸኒሐ እምበር ኣብ ስራሕ እየ ዘለኹ። Thank you ዶክተር። ያ፣ ደሓኒና፣ ደሓኒና እሞ። ከምዚ ናይ ኣቕሽሽቲ ተንሰልሲሉልና እዩ ማለት እዩ ዝበደልና። ኖ፣ ኖ፣ ኖ። ስራሕ ናይ ኩላህና እንዲ ዓቕሊ ገርኩም፣ ክንድዚ ሙሉእ መዓልቲ ተኣሽሙ ክትገብሩ ምኽኣልኩም ከማን ብጣዕሚ ተኣሽሙ። ክሰርሕ ውዒለስ፣ ድሓር ኣትየ ሰማዕኹም ሲ፣ ሕጂ ላይን ኣፕ ዝኾኑ ብዙሓት ሰባት ምስ ሰማዕኹ፣ በቃ ሙሉእ መዓልቲ ውዒሎም ማለት መዓት ኣለዎም። ሕጂ በሉ ኣነ በቃ ኣየሸግርን እየ፣ ኣብ ዝኾነ ግዜ ክኸውን ስለ ዝኽእል። ዋእ፣ እንተበዚሑ ከዓ ኣነ ዘይ ኩሉ ግዜ ዝዛረብ ማእሽታሽሙ ኮይኑ፣ እሱ እውን ንባዕሉ ሲ እቲ መልእኽቲ ሲ ኩሉ ግዜ ዝዛረቦ እውን ብዙሕ ታሽሙ ኣይኮነን። እንድሕር ደኣ ሰብ ዝበዝሖም እንድሕር ኮይኑ ሲ ደሓን ገለ ኢለ ማለት እዩ። ያ፣ መቸም የተማረ ይግደለኝ ይብሉ ኣምሓሩ። ቴንክ ዩ። የቐንየልና፣ የቐንየልና። እሞ ኣብቲ ፕሮግራም ናይ ሎም መዓልቲ መቸም ገለ ገለ ምስቲ ኩሉ ጻዕቂ ናይቲ ስራሕ ሰሚዕካና ትኸውን ኢኻ። ኣብ ሓደ ከባቢ ኢና ክንሓትት ውዒልና። ንዓኻ እውን ዶክተር ካብኡ ብዘይፍለ ግን ካብ ቁሩብ ኣብቲ ሞያኻ ዘተኮረ ክንሓትት ኢና ማለት እዩ። ያ፣ እንታይ ክሓተካ ደልየሲ፣ ኣብቲ ሞያኻ እሞ ክንጅምር፣ I think human needs are unlimited ዝብል ንሰምዕ ኢና ኩሉ ግዜ። I think በዓል ኣብርሃም ማስሎቭ እውን ከምኡ መጽናዕቲ ዝገበሩ ኣሎ መስለኒ። ፋይቭ ናይ ሂማን ኒድስ ኣለዋ ይብሉ። ስለዚ ብኡ መሰረት እቲ ህዝብና ብርግጽ ካብቲ ናቱ ሂማን ኒድስ ወይ ኒድስ ዝበሃሉ ተደሪቱ እዩ ዘሎ። ደይድረት ኒድስ ወይ ድሌታት ናይ ሰብ ክነሱ፣ ከም ወዲ ሰብ ግን ኤርትራዊ ብፍላይ ኣብ ውሽጢ ሃገር ዘሎ ብዙሕ ነገር እንዳደለየ ከሎ ግን ሰብ ብዝሰርሖ ሽግር መሰናኽል ነቲ ድሌቱ ካብ ሓደ ደረጃ ናብ ካልእ ደረጃ ከሰጋግር ኣብ ዘይክእለሉ ኩነታት እዩ ተሓፂሩ ዘሎ። ከም ኣመለኻኽታኻ ከም ኢኮኖሚሻን፣ ከም ናይ ኢኮኖሚ ምሁር፣ ህዝቢ ኤርትራ ኣበየናይ ደረጃ ድሌት እዩ ተሓፂሩ ዘሎ? ካበይ ናበይ ከይሓልፍ እዩ ተገይሩ ዝስርሓሉ ዘሎ? በቲ መፅናዕቲ ወይ በቲ ስኻ ትፈልጦ መፅናዕቲ ናይ ኢኮኖሚክስ ክንሪኦ ከለና ኣበየናይ ናይ ድሌት ደረጃ ተደሪቱ ዘሎ ኮይኑ ይስማዓካ? ንምንታይ? እዚአን እየን እተን ሕቶ ከቕርበልካ ዝደሊ መጀመርታ። ኦኬ፣ ኦኬ። ጎተና ከመይ እሞኒ? ኣክቹዋሊ ብዙሕ ኣይተኸታተልኩም እንደ እቲ ላይን ኣፕ ምስ ረኣኽዎስ ስራሕ ስለ ዝበዝሓኒ ኣብታ ሽሙ ከይደ ማለት እዩ። ሕጂ እቲ መልእኽቲ ብኸመይ ክኸውን ከም ዝኽእል እውን ኣይሓስኮን ነረ ማለት እዩ። ብሓፈሽኡ እቲ ሓድሽ ዓመት ስለ ዝኾነ እንታይ ክጅምር ይደሊ፣ ናብ ህዝቢ ኤርትራ ሰላምታ ከቕርብ፣ እንኳዕ ናብ ሓድሽ ዓመት ኣብፅሓካ ክብሎ ይደሊ ማለት እዩ። ከመይ ኣለኻ ምባል እኳ ማለት ሲ ከመይ ኣለኻ ኣይትበሎ፣ ኣብ ገፁ ርእዮ፣ ከመይ ከም ዘሎ ኣብ ገፁ ርእዮ ዝበሃል እንድዩ። እቲ ህዝቢ ኤርትራ ከዓ እቲ ዝነብሮ ዘሎ ህይወት ናብራ ንሪኦ ስለ ዘለና ከመይ ኣለኻ ምባል ዘይኮነስ እቲ ዝሕልፎ ዘሎ ናብራ ህይወትን ይቐንዞና ምዃኑ፣ ንሱ የሻቐለና ምዃኑ ጥራሕ ጠቒሰ ናብ 2020 ኣብፅሓና እሞ 2020 ከዓኒ ዝሓሸ ግዜ ክኾነልና፣ ናይ ሰላም፣ ናይ ፍቕሪ፣ ናይ ቅሳነት፣ ርእሲ ኩሉ ከዓ ናይ ፍትሒ ዘበን ክኸውን፣ እሱ ከዓ ስቕ ኢሉ ዝመፅእ ዘይኮነሲ ብቃልሲ ስለ ዝመፅእ ሲ ህዝቢ ኤርትራ ፀገምካ ተረዲእኻ ንፀገምካ ከፍትሓካ ዝኽእል ኣገባብ ተኸቲልካ ፀገምካ ክትፈትሕ ክትክእል ኣለካ ዝብል መልእኽቲ ናብ ህዝቢ ኤርትራ ከቕርብ ይደሊ ማለት እዩ። ምክንያቱ እቲ ኣብቲ ዓዲ ዘሎ ስርዓት ጠሊሙካ እዩ። ካብኡ ሕጂ ትፅበዮ ነገር የለን። ሕጂ ካባኻ እዩ ከም ህዝቢ ክትሓስብ፣ ከም ህዝቢ ክትዓዪ፣ እቲ ፀገም ከዓኒ ክትፈትሖ ትኽእል ምዃንካ፣ ዓቕምኻ ምዃኑ ተረዲእኻ ሓድነትካ የሐይልካ ነቲ ፀገም ክትገጥሞ ኣለካ። እቲ መፍትሒ ኣብኡ እዩ እሞኒ እዚ ዝመፅእ ዘሎ ዓመት ኩላህና ሓቢርና ንወፅዓ ህዝቢ ኤርትራ ኣብ ምእላይ ክንረባረብ እሞኒ እዚ 2020 ከዓ ናይ መወዳእታ ናይ ህዝቢ ኤርትራ ናይ ፀገም ናይ መወዳእታ ዓመት ክኸውን ዘለኒ ትምኒት ዓብዪ ምዃኑ ንህዝቢ ኤርትራ ክገልፀሉ ይደሊ ማለት እዩ። ናብ ሕቶኻ ብምኻድ፣ ወል፣ እንታይ ኮይኑ መስለካ፣ እቲ ከምቲ ዝበልካዮ እቲ ሃይራርኪ ኦፍ ኒድስ ዝበሃል፣ እቲ ናይ ሎ ዝበልካዮ እሱ እንድዩ። ሕጂ ናይ ወዲ ሰብ ድሌት መወዳእታ የብሉን፣ ግን ነቲ ድሌት ክተማልኦ ትኽእል ዓቕምታትን ጸጋታትን ውሑድ እዩ። ሕጂ እሱ ክትገብር ከዓ ምርጫ ክትገብር ኣለካ። ኣየናይ ድሌት ኣቐዲምካ ክተማልእ ከም ዘለካ እንድዩ እቲ ትምህርቲ። ግን ሕጂ እቶም ድሌታት ከዓኒ ነናቶም ኩነታት ኣለዎም፣ ደረጃታት። ሓደ ድሌት ከማልኣኸሲ እቲ ሓደ ድሌት ክተማልእ ኣይትኽእልን ኢኻ። እቲ ተደራረበ ደረጃታት ዝሓዘ ዝተባህለ ንሱ እዩ ማለት እዩ። ሕጂ ህዝቢ ኤርትራ ኣበይ እዩ ዘሎ? ኣብቲ ዝተሓተ እዩ ማለት ናይ ምህላውን ዘይምህላው ሰርቫይቫል እዩ። ሕጂ ህዝቢ ኤርትራ ከም ህዝቢ ኣብ ናይ ሰርቫይቫል፣ ኣብ ምህላውን ዘይምህላውን ህሞት ኣትዩ ብዛዕባ ክህሉ ደይህሉን እየ ዝብለሉ ደረጃ ካልእ ክሓስብ ዘይኽእል ኣእምርኡ ኣብኡ ተወሲኑ ከም ዝተርፍ እዩ ተገይሩ። ርኢኻዮ ጎተና ሓወይ እንታይ እዩ ተገይሩ? ንሓደ ሕብረተሰብ ክትገልፆ እንድሕር ኮንካሲ ሕብረተሰብ ኤርትራ ክንብል ከለና ሕጂ እቲ ሕብረተሰብ መሰረት ናይቲ ሕብረተሰብ ናይ ቅርፅን ናይ ህይወትን ናይ ህላዌን መሰረት ናይቲ ሕብረተሰብ እታ ቤተሰብ ትበሃል እያ። እታ ገዛ ንብላ ወይ ከዓ ስድራ ንብላ እያ ማለት እዩ። ሕጂ ብዛዕባ ሕብረተሰብ ኤርትራ፣ ብዛዕባ ሃገረ ኤርትራ ኣበይ ኩነታት ከም ዘላ ክትፈልጥ እንድሕር ደኣ ኮንካ ብዛዕባ እዛ ናይ ቤት እዚኣ እዛ መበቆላዊት ትበሃል ቤተሰብ ወይ ከዓኒ ስድራ ትበሃል ኣብ ምንታይ ኩነታት ኣላ ኢልካ ምሕታት እሞ መልሲ ምንዳይ እዩ ሕጂ ንኩሉ መልሲ ዝኾነልካ። ብዛዕባ ህይወት ናይ ኤርትራ ከም ሕብረተሰብ፣ ህይወት ናይ ሕብረተሰብ ኤርትራ ከም ሕብረተሰብ እንታይ ከም ዝመስል ክትፈልጥ ማለት እዩ። ሕጂ ነዛ ቤተሰብ ክንሪኣ ከለና ኣብ ምንታይ ኩነታት ኣላ? ኩላህና ንነብሮ ዘለና ስለ ዝኾነ ኤርትራዊት ስለ ዝኾነ ሕጂ ኩላህና ንፈልጦ እውን ክኸውን ይኽእል እዩ። ግን ነስተባህለሉ ዶ ነስተባህለሉ ንብል። ሕጂ ሓንቲ ገዛ ወይ ከዓኒ እታ ቤተሰብ ትበሃል፣ እታ ስድራ ትበሃል። ሕጂ እቲ ስድራ እቲ ኣሽሙ ኣይኮነን ማለት ሰባት ምቑፃር ቆልዓ ሰበይቲ ገለ ኢልካ ትቆፅሮ ኣይኮነን። እቲ ስድራ ትካል እዩ፣ ኢንስቲቱሽን ስድራ። እታ ቤተሰብ በሃል ማለት እዩ። ሕጂ እዚኣ ኣቦን ኣደን ኣለዉ፣ ቆልዑ ይብዝሑ ይወሓዱ ኣለዉ። ሕጂ እዞም ነዚኣ ዝሓዘት ዝሓቆፈት እያ እታ ስድራ ትበሃል ማለት እዩ። ሕጂ እቲ ስድራ ዘብላ ከዓ እንታይ እዩ? እቲ ህይወታሲ ብስሩዕ መገዲ እያ ትመርሕ ማለት እዩ። ቅርፂ ኣለዋ ማለት እዩ። ኣቦን ኣደን ናቶም ሓላፍነት፣ ናይቶም ቆልዑ ሓላፍነት። ሕጂ ኩሎም እዚኦም ሕጂ ኣብ መዓልታዊ ህይወት ናይታ ቤተሰብ ይዋስኡ እዮም። በቢ ደረጅኦም፣ በብዓቕሞም፣ በብኩነቶም ኩሎም ይዋፈሩ እዮም። ሕጂ እዛ ገዛ እዚኣ ወይ ከዓ እዛ ቤተሰብ እዚኣ ንክትቅፅል እንድሕር ኮይና፣ ክትነብር ተኮይና፣ ሕጂ ከንብራ ዝኽእል ማሕበረ ቁጠባዊ ባይታ ክህልዋ ኣለዎ። ቁጠባዊ ባይታ ክትሰርሕ፣ ሰሪሓ ክትእቱ፣ ንመዓልታዊ ህይወታ ዝኸውን እቶት ክህልዋ፣ ሕጂ ብቅርፂ ዝስራዕ ነገር እዩ ማለት እዩ። ስለዚ ናበይ ኢኻ ትኸይድ ሕጂ? ናብቲ ናይ ኤርትራዊ ዓዲ ቤተሰባት እንድሕር ከይድካ ክትሪኦ ትኽእል ኢኻ። ሓንቲ ቤተሰብ መሬት ኣለዋ እንድሕር፣ ሓረስቶት እንድሕር ኮይኖም፣ ካልእ እውን ኣብ ካልእ ዕዮ ዝተዋፈረ ሕብረተሰብ እንድሕር ደኣ ኮይኑ እውን ብኡ ከምኡ ክንቆፅሮ ንኽእል ኢና። እቲ ዝበዝሐ ሕብረተሰብ ናይ ኤርትራ ግን ሓረስታይ ስለ ዝኾነ ብኡ ደረጃ ኣብ መጓሰ ወይ ከዓ ኣብ ማሕረስ ስለ ዝነብር ብኡ ንርኣዮ ማለት እዩ። መሬት ኣለዎ ሓረስታይ፣ ጥሪት ኣለዎ። ስለዚ ሕጂ ነቲ መሬት እንዳሓረሰ እንዳሰርሐ እቶት እዩ ኩሉ ሕጂ እቲ ኣካል ናይቲ ሕብረተሰብ እዩ ዝዋሳእ ማለት እዩ። ሓደ ንሱ እዩ ሕጂ እቲ ብቁጠባዊ መልክዕ ክትሪኦ ከለኻ፣ ብማሕበራዊ ህይወቱ ክትሪኦ ከለኻ፣ ኣብ ሕብረተሰብ ዘለዎ ባይታ ክትሪኦ ከለኻ፣ እቲ መሰረት መንነት ዝበሃል ናይ ሕብረተሰብ ዋላ ብሃገር ደረጃ ኤርትራዊ መንነት ዝበሃል ኣብዛ ገዛ እዚኣ እዩ ዝኹስኩስ። እዞም ቆልዑ እዚኦም ምስ ኣቦኦምን ኣዲኦምን ሓቢሮም እንድሕር ዝዓብዩ ኮይኖም፣ እቲ ብሓባር ዘሕልፍዎ፣ ብሓባር ዝምገብዎ፣ ብሓባር ዝድቅስዎ፣ እቲ ኩሉ ማሕበራዊ ህይወት ዘካይድዎ ንሱ እዩ መሰረት ናይቲ ሕብረተሰብ ባህርን ወግዕን ኣካይዳን ዝበሃል ማለት እዩ። ሕጂ ኣብዚኣ ትስራሕ ኩላ ማለት እያ። ሕጂ ብኡ ደረጃ ምስ ከድካ ቤተሰብ ተኣኪበን ማይ ቤት፣ ማይ ቤት ተኣኪበን ዓዲ፣ ዓዲ ተኣኪቡ ከባቢ፣ ብኡ ሃገር ኢሉ ይኸይድ ማለት እዩ። ግን እታ መሰረት ሕጂ እዚኣ ትመፅእ ማለት እያ። በብደረጅኡ ከዓ ሓንቲ ጥዕና ዘለዋ ቤተሰብ እንድሕር ደኣ ወይ ከዓ ስድራ እንድሕር ዘየላ ጥዕና ዘለዎ ማይ ቤት ክስራሕ ኣይከኣልን እዩ። ጥዕና ዘለዎ ማይ ቤታት ተልዩ ከዓ ጥዕና ዘለዎ ዓዲ፣ ህይወት ዘለዎ ዓዲ ክስራሕ ኣይከኣልን እዩ። ስለዚ ሕጂ እዚ ስርዓት ዝገበሮ ነገር እንድሕር ኣሎ ኮይኑ ነታ ቤተሰብ ትበሃል ከም ትካል ንዓይ እዩ ኣጥቂዕዋ። ጋና ቆልዑ ጡብ ኣዲኦም ከይፀገቡ፣ ሕቑፎ ኣዲኦም ከይፀገቡ እንዳመንጠልካ ከረምታዊ ማእቶት እንዳበልካ ካብ ስድኦም ፈሊኻ ምዕባይ፣ ብድሕሪኡ ኣገልግሎት ተባሂሉ መወዳእታ ዘይብሉ ካብ ስድራ ተፈልዩ፣ ኣይ ናብራ፣ ኣይ ስራሕ፣ ኣይ ትምህርቲ፣ ስቕ ኢሉ ምድረ መንጎ ኮይኑ ንክተርፍ። ከዚ ነቲ መሰረት ቁጠባ መሰረት ናይታ ገዛ የዕንይዎ እዩ ማለት እዩ። ግደፎ እቲ ካልእ ማሕበራዊ ፖለቲካዊ ፀቕጠታት ዝመፅእ ግደፎ። ብመሰረት ብቅርፂ ናይታ ሕብረተሰብ ክትሪኣ ከለኻ ማለት እዩ። ሕጂ እዚ ኩሉ እዚ እንድሕር ርኢኻ እታ ቤተሰብ ናብ ምንታይ ኣወሪ ማለት እያ? መዓልታዊ ህይወትሲ፣ ባኒ ንደቀይሲ ኣበይ ይረክብ? እንታይ ክገብር ይኽእል ናብ ዝብል ኣእምሮኣ ብምሉኡ ኣብኡ ተፀሚዱ፣ ሕጂ ክትህሉ ድያ ኣይትህሉን ናይ ሰርቫይቫል ደረጃ እዩ። ብዛዕባ ካልእ ክሓስብ ኣእምሮ እንድሕር ናይ ኣብ ሰርቫይቫል እንድሕር ኣሎ ብዛዕባ ካልእ ክሓስብ ኣይክእልን። ስለዚ ሕጂ እቲ ሕብረተሰብና ናብዚ ደረጃ እዚ እዩ ወሪዱ። ስለዚ ሕጂ ብምሉኡ ካብ ተላዕለ ሕጂ እቲ ንቡር ዝበሃል፣ ካብታ ዓዲ፣ ካብታ ቤተሰብ ከድካ ናብ ዓዲ እንድሕር ከድካ ዓድታት ረእየን ሕጂ ህይወት ናይ ዓዲ እንድሕር ርኢኻዮ እቲ ዓዲ እኮ ሕጂ ስሒኡ እኮ፣ ጎተና ሓወይ የለን እኮ ሰብ እኮ ሰብ መይቱ እኮኒ ጉድጓድ ኩዒቱ ክቐብር ዝኽእል ኣለ። መሰረታዊ እዩ እዚ ሕጂ ሰብ መይቱ ዘይተርፍ እዩ፣ ዓብዪ ጉዳይ እዩ። ሕጂ ወግዒ ኣለዎ፣ ኩሉ ኣለዎ ማለት እዩ። ሕጂ እዚ ነዚ ወግዓዊ ዝኾነ ማሕበረሰባዊ ዝኾነ ስራሕ ወይ ከዓኒ ንጥፈት ክነጥፍ ዝኽእል ሰብ እኳ የለን እኮኒ። ናይ ዕድመ ሃጓፋት ተፈጢሩ እቲ ዓዲ ስሒኡ የለን እኮ። እቲ መዓልቲ መዓልቲ ክግበር ዝከኣል ሰብ፣ ሕብረተሰብ ከብሎ ዝኽእል ባይታ የለን። ስለዚ ሕጂ እታ ቤተሰብ ከዓኒ ከምቲ ትፈልጦ ማለት እዩ፣ እቲ ኩሉ ዓቕሉ ፀቢብዎ እቲ መንእሰይ እቲ ዓዲ ገዲፉ ይወፅእ፣ ናብ ስደት ይኸይድ። ካብ ስደት ከዓ ከምቲ ሕጂ ዓንተቦ ትብሎ ዝነበርካ፣ ኣብ ስደት ዝገጥሞ መዓት ፀገማት ኣሎ። ንሱ ተፃዊሩ ዋላ ምስ ሓለፈ ኣብ ሳልሳይ ሃገር ምስ በፅሐ ትሪኦ ዘለካ ኢኻ እቲ ሳይኮሎጂካል ፀቕጠት በሎ እቲ ኩሉ ዘሎ ኩነታት ኣብ ሕብረተሰብ ናይ ኤርትራ ዘሎ ነንሕድኡ ኤርትራዊ ክቃተል ንርኢ ኣለና ትሪኦ ዘለካ ማለት እቲ ኩሉ እዚ ሕጂ ውፅኢት ናቱ እዩ። ስለዚ ሓንቲ ቤተሰብ እንድሕር ሓሲብና ንምሳሌ፣ ኣርባዕተ ሓሙሽተ ቆልዑ ዘለዋ ቤተሰብ እንድሕር ኣበይ ኣሎ እዞም ኣርባዕተ ሓሙሽተ ቆልዑ እንድሕር ኢልካ ሕጂ ኩሎም ፋሕ ኢሎም እዮም ኣብ ዓዲ የለውን። ፎቅ ማለት እዩ። ገለም ኣፍሪቃ፣ ገለም ኣውሮጳ፣ ገለም ኣሜሪካ፣ ገለም ኣውስትራልያ ፋሕ። እቶም ስድራኻ ወይ ደድሕሪኦም ወፂኦም ማለት እዮም። ፋሕ። ሕጂ እቲ ቤተሰብ ዝበሃል ንባዕሉ ኣብ ርቱድ ኮይኑ እቲ ዝርካቡ ከዓኒ በቃ በዚ ተደኪዩሲ ናብቲ መሰረታዊ ዝተሓተ ደረጃ ናይ ድሌት ናይ ህላዌን ዘይህላዌን ደረጃ እዩ በፂሑ። ስለዚ ሕጂ ብዛዕባ ካልእ ክሓስብ ኣይክእልን እዩ። ምክንያቱ ኣጥሚኻ ምግዛእ እዩ እዚ ንምብታኑ፣ ንክትኣስሮ ብቐሊሉ፣ ከምኡ ስለ ትኽእል ናብኡ እዩ ተዋፊሩ እቲ ስርዓት ማለት እዩ። ስለዚ ብከምዚ ደረጃ ስለ ዝሓዘ ሕጂ ብሓፈሽኡ ክትዛረብ እንድሕር ኮንካ ኩለን ቤተሰባት ኣብ ሓደ ደረጃ ሓደ ተኣሽሙ እዩ ዘለዎን ክትብል ኣይትኽእልን ኢኻ። ግን ብሓፈሽኡ ክንዛረብ እንድሕር ኮይንና እቲ ሕብረተሰብ ኤርትራ ናብ እቲ ቤዚክ ኒድ ዝበሃል ናይ ሰርቫይቫል ኣብኡ እዩ ደረጃ ዘሎ ኢልካ ክተቐምጦ ትኽእል ማለት እዩ። ከም ሳዕቤኑ ከዓኒ እዚ ንሪኦ ዘለና ኩነታት ተፈጢሩ ማለት እዩ። ከምዚ ዓይነት ስርዓት ሕጊ ዘይብሉ፣ ምንም ነገር ዘየቕርብ፣ ማይ ከቕርብ ዘይኽእል፣ ኤሌክትሪክ ከቕርብ ዘይኽእል፣ በቃ ከም ዓለቕቲ ኣብ ሕብረተሰብ ጠቢቑ ዝመፅእ ስርዓት ን20 ገለን ዓመት ኣይነብርን እዩ። ንቡር ስለ ጠፍአ ጥራይ እዩ። ንቡር ስለ ጠፍአ እዩ እምበሪ ከምዚ ዓይነት ሕብረተሰብ ኣብ ከምዚ ዓይነት ስርዓት ኣብ ሓደ ሕብረተሰብ ንክንድዚ ግዜ ክፀንሕ ኣይኽእልን እዩ። እቲ ሕብረተሰብ ክዓዪ ዝኽእል እንተዝኸውን ነይሩ ካብቲ ዘለዎ ከልግሶ ምኸኣለ። ግን ኣብ ናይ ምህላውን ደረጃ ስለ ዝኾነ እቲ ሕብረተሰብ ተጠርኒፉ እውን ኣንፃር ስርዓቱ ክቃለስ ኣይከኣለን ዝብል ርእይቶ ኣለኒ። እሞ ምናልባት ብሕቶን መልስን እንድሕር ኮይኑ ናብ ሕቶኻ ክምለስ ማለት እዩ። ብከምዚ ንሓዝክዎ ጎተና ሓወይ። ሬድ ሂበ ስለ ዝጸናሕኩ ጎተና እንድሕር ኣለኻ ኮይንካ። ጎተና፣ ዶክተር ሃብኒ፣ ጎተና፣ ጎተና፣ ሬድ ኣወይኑ፣ ጎተና። ኣለኹ። ነጥነጸ፣ ክትነጥሮ ጸኒሓ። ጎተና ኣለኻ ዶ? ጎተና? ኣለኹ፣ ኣለኹ። Happy New Year ጎተና፣ ናባኻ። All the best። ሓወይ። ናባኻ። Thank you, thank you። ንዓኻ እውን ርሑስ ሓድሽ ዓመት። ያ። ሕራይ ዶክተር፣ ያ፣ ከታተለካ ጸኒሐ። ያ፣ ጽቡቕ መግለጺ ሂብካና። ከምዚ ዝዓይነቱ ሽግር እንዳወረደና፣ እቲ ህዝቢ ኣብ ውሽጢ ዘሎስ ኣይከኣለን፣ ዶክተር። ምናልባት ስጋዕቲ ዝኽእሎ ገይሩ ግን፣ እቲ ድቦላ ወሪድዎ ዘሎ ካብቲ ዓቕሙ ንላዕሊ ኮይኑ፣ ደቁ ጥፊኡሉ፣ ገለ ጥፊኡሉ፣ ሓይሉ ዘይብሉ ገይርዎ ኣማህሚንዎ። ኣብዚ ወጻኢ ንቃለስ ኣለና ኢና ንብል። ብርግጽ ዋላ ኣብዚ ገዛ እውን ሕጂ ንዓኻትኩም ኣድኪምናኩም ኢና። ካባኻ ጀሚርና ብዙሓት ምሁራት ኣድኪምና። ነዚ ቃልሲ እዚ ክንልውጥ፣ ኣተሓሳስባ ናይ ሕብረተሰብ ክልወጥ እሞ ምዕብል ዝበለ ቃልሲ ከካይድ ብዙሕ ተሰሪሑሉ። ካልእ ኩሉ እቲ ሚድያታት ገለታት ግደፎ፣ ካልእ ናቱ ኣለዎ። እዛ ገዛ እዚኣ ጥራይ ብዓቕማ ዘይክፈሉ ኣድሚናት ብነጻ ንሃገሮም ዝተወፈዩ ኣድሚናት እንዳገበረት ኣጋይሽ እንዳምጸት ገለ እንዳምጸት ኣብቲ ናይቲ ኣተሓሳስባ ናይቲ ሕብረተሰብ ለውጢ ክመጽእ ብጣዕሚ ተሰሪሑ። ብርግጽ ለውጢ መጺኡ እዩ፣ ኣይመጸን ኣይንብልን ኢና። ኣብ ኣተሓሳስባ መዓት ዓበይቲ ለውጥታት ርኢና ኣለና። ንህዝብና ከድሕን ዝኽእል ቃልሲ ኣብ ምትእትታው ግን ኣይተዓወትናን፣ ይተርፈና ኣሎ። ካብዚ ንላዕሊ ንሕና ከም ሶሻል ሚድያ ይኹን ከም ሚድያ ዋላ እተን ድቃለሳ ዘለዋ ወገናት እውን እንታይ ዓይነት ሓድሽ ሜላ ወይ ሓድሽ ስትራቴጂ ኣብ ቃልስና ክነተኣታቱ ይግብኣና ኣብዚ 2020 ነዚ ዘሎ ምልኪ ካብኡ ንላዕሊ ሓይልና ዕድሚኡ ክነብቅዖ በቃ ይኣክል ንብሎ ዘለና ቃልሲ ብተግባር ክንልውጦ እንታይ ዓይነት ቃልሲ ኢና ንቃለስ ዘለና? ምክንያቱ ኣብ ቃልስና ጉድለት ኣሎ። ዝረኣየናን ዘይረኣየናን። እቲ ዝረኣየና ሎሚ ድሕሪ እዚ ኩሉ ኤርትራውያን ብሓደ ኮይኖም ዝኸፈልዎ መስዋእቲ ኣብ ቀምሽ ኣደይ ሓንኲሉኒ ዝዓይነቱ ፍልልያት ንኣቱ። ብርግጽ ካብ ጎረባብትና ከይተማሃርና ኣብ በዓል ቱትሲ፣ ኣብ በዓል ሁቱ፣ ኣብ በዓል ኑዌር፣ እዚ ናይ በዓል ሳልቫኪርን ኪርን ተፈጥረ ህልቂታት ኣብ ህዝቦም ከይረኣና ናብኡ ክወስደና ዝኽእል ገለ ምልክታት ዝረኣየሉ ዓይነት ፍልልያት ነርኢ ዘለና ንመስል። ንምልኪ፣ ነቲ ህዝብና እንዳዕፈረ ዝቐትል ዘሎ ምልኪ፣ ክንድቲ ንኻልእ ንህቦ ግምት ሂብና ንሰርሓሉ ዘለና ኣይንመስልን። እንታይ እቲ ጉድለት? ኣበየናይ ዘሎ? ብርግጽ ኣብቲ መረዳእታ ሕብረተሰብና ድዩ ወይስ ኣብቶም ነቲ ቃልሲ ክቕይሱን ክመርሑን ዘለዎም ወይ ከምኡ ትጽቢት ዝግበረሎም? ኣበይ ዘሎ እቲ ጉድለት? ብኸመይ ክነተዓራርዮ ከ ንኽእል ነዚ? Thank you። ዋላ ኣነለይ፣ ጎተና መሰረታዊ ሕቶ እንዲ ተልዕሎ ዘለኻ ሕቶ፣ all of the above እዩ መልሱ። ማለት ብዙሕ ማለት ብዙሕ መልክዓት፣ ኩርናዓት ክረአ ይከኣል እዩ ማለት እዩ። ማለት ሓደ ኣይኮነን መልሱ። ኩሉ ማዕረ ክንደይ ኣበርክቶ ኣለዎ። ሓደ ፀገም እዩ ትብሎሲ ክንደይ ዘበርክት ነቲ ፀገምሲ ክንደይ ሚእታዊት የበርክት ገለ ኢልካ ክተብል ትኽእል ኢኻ። ግን ብዙሕ እዩ። ንፈልጦ ጥራይ ብዙሕ ክጥቀስ ይከኣል እዩ ማለት እዩ። ዘይንሪኦ ነገራት ከዓ ብዙሕ ነገር ክህሉ ይኽእል እዩ። ብመሰረቱ ግን እንታይ እዩ? ምስቲ ዓንተቦ ክብሎ ዝፀናሕኹ እዩ። ምስቲ እቲ ሕብረተሰብሲ ተሃሪሙ እዩ እኮ። እቲ መሰረታዊ ትካሉ እኮ ተሃሪሙ እዩ እኮ። ምክንያቱ ንሕብረተሰብ ዘንብሮ እንታይ እዩ መስለኩም? እዩ ዘንብሮ ንሕብረተሰብ። ኣብ ኤርትራ እኮ እቲ ዝፀንሐ ንቡር ንዕኡ እኮ እዩ ተሃሪሙ። እታ ቤተሰብ ከምዚ ሕጂ ዝበልናያ ተሃሪማ እያ። ቤተሰብ መዕቆቢት ስነ ምግባር፣ ፅቡቕ ስነ ምግባር ማለት ኣብኡ እዩ ዝኹስኮስ ኖ። ሕጂ ሲ እዞም ንብሎም ዘለና ሕጂ ኣብ ባይታ ተዋሳእቲ ዘለዉ መናእሰይ ንበሎም ብኦም ክንጅምር እንድሕር ኮይና ሲ ካብ ቤተሰብ ተፈልዮም ዝነበሩሉ ግዜ ዝበዝሕ እውን ክኸውን ይኽእል እዩ ብህይወቶም ማለት እዩ። ነብሲ ወከፍ ሰብ ክሓትት ይኽእል እዩ ነብሱ ማለት እዩ። ግን ብሓፈሽኡ እቲ ዝተፈጥረ ኩነታት ነቲ ሕብረተሰብ ዝፀንሖ ወግዕን ባህልን ንቡርን ንክቕፅል ዘኽእሎ ባይታ ኣይኮነን ተፈጢሩ። ብኣንፃሩ እዩ ተሃሪሙ ማለት እዩ። እቲ ኣብ 91 ኣብ 93 ዓዲ ምስ ኣተና ካብ በረኻ ሒዝናዮ ዝመፃና ባህሊ ነይሩ ማለት እዩ። ኣብ ዓዲ ዝፀንሐ ባህሊ ነይሩ። እዚ ኩሉ ሕጂ ተዳማሚሩ ናበይ ገፁ ይኸይዱ እንድሕር ኢልና እቲ ትካላት ዝበሃል ስለ ዝጠፍአ ሕጂ ኣብ ፋሕ እዩ ኣትዩ ማለት እዩ። እንታይ ማለት እዩ ሕጂ ተቆፂኡ እዩ። እቲ ሃገራዊ ዝበሃል ኣተሓሳስባ ንባዕሉ ተቆፂኡ እኳ እዩ። ናይ ብሓቂ ንምዝራብ እንድሕር ደኣ ኮይኑ ማለት እዩ። ስለዚ ሕጂ እቲ ዝረአ ሓደ ሓደ ነገራት ሕጂ ስለ ዘይነበረ ኣይኮነን። ማለት ኣብ ኩሉ ሕብረተሰብ ዘሎ እዩ፣ ኣባና ጥራይ ኣይኮነን። እዚ ስትሮታይፕስ ሲ ዘሎ እዩ። ዓዲ ክስቶ፣ ገለ ክስቶ፣ ገለ እዚ ዘሎ እዩ። ሕጂ ግን እንታይ እዩ ንሱ ከም ሓደ ዓብዪ ጉዳይ ኮይኑ እሞ ኣብ ፖለቲካ ኣትዩ ነቲ ፖለቲካ ዕግርግር ክፈጥረሉ ግን ናይ ዘርኢ ሕጂ እቲ መስርሕ ናይ ፖለቲካዊ ጉዕዞ ንሱ ከም ተቆፅየ እሞ ከም ተሃርመ እዩ ዘርእየካ ማለት እዩ። ን30 ዓመት ብረታዊ ቃልሲ ካይዱ ልዕሊ 50 ዓመት ናይ ፖለቲካ ቃልሲ ዘካየደ ሕብረተሰብ እሞ ሃገራዊ ናፅነት ዝጨበጠ ሕብረተሰብ እንደገና ተመሊሱ ሕጂ በዚ ከምዚኦም ዝኣመሰሉ ዝጠቅሙን ዘይጠቅሙን ነገራት ክፈላለ ሕጂ ኣይትፅበን ኢኻ። ንቡር ኣይኮነን። ግን እቲ ዘይንቡርነት ከዓኒ እዚ ጥራይ ኣይኮነን። ኣብቲ ሙሉእ እቲ ሕብረተሰብ ዘይንቡርነት ሰፊኑ ስድሮም ዘእስሩ፣ ኣንስቶም ዘእስሩ፣ ሰብኡተን ዘእስራ፣ ኩሉ እቲ ኣሎ ዝበሃል ነገር እኮ ኩሉ እቲ ሕብረተሰብ ኣቢሉ እዩ። ስለዚ ሕጂ እቲ ብትከት ዝበሃል እኮ እሱ እኮ እዩ። ስለዚ ሕጂ እዚ ደንበ ተቃውሞ ከዓኒ ካብዚ ናፃ ኣይኮነን እኮ፣ ኣካል ናቱ እዩ ማለት እዩ። ሕጂ በብሓደ ክንሪኦ እንድሕር ደኣ ኮይና ነብሲ ወከፉ ኩሉ ኣበርክቶ ኣለዎ ማለት እዩ። ሓደ ንሱ እዩ። ዳሕራይ ሓደ ክንርስዖ እቲ ዘለናዮ ግዜ ከዓ ፅቡቅ እዩ ሕማቅ እዩ። እዚ ማሕበራዊ ሚድያ ማለት እዚ ኢንፎርሜሽን ቴክኖሎጂ በዚ ዘለናዮ ደረጃ ክንራኸብ ምኽኣልና ንውልቀ ሰብ ኢምፓወር ስለ ዝገበሮ ሕጂ እቲ ውልቀ ሰብ ዘርእዮ ባህሪ ንባዕሉ ወሳኒ እዩ ማለት እዩ። ማለት ኣብ ማሕበራዊ ሚድያ ሲ ከመይ ጌርካ ኢኻ ምስ ሰባት ትራኸብ? እንታይ ባህሪ ክተርኢ ኣለካ? እቲ ትብሎ ንስኻ ኣብ ውሕዳት ዕሩኽ ትብሎን ኣብ ሜዳ ወፂኻ ትዛረቦን እቲ ፅልኡ ከመይ ምዃኑ ይርድኣካ ድዩ? እዚ ብድሕሪት ኮምፒውተር ኮንካ ትዛረቦ ኣናኒሚቲ ስለ ዘለዎ ንባዕሉ ማለት እዩ። ሕጂ ሓላፍነት ወሲድካ ነቲ ትብሎ ክትገርሖ ተዘይክኢልካ እቲ ትዛረቦ እቲ ዝሰምዓካ ሰብ ንስኻ ዘይጠቅም ሰብ እውን ክትከውን ትኽእል ኢኻ። ብዛዕባ እቲ ጉዳይ ትዛረቦ ዘለኻ ግን እቲ ዝሰምዓካ ሰብ እዚ ዘይጠቅም እዩ ክብለካ ኣይኽእልን ይኸውን ማለት እዩ። ስለዚ ሕጂ ኣብ ሕብረተሰብ ዝኸፋፍሉ ጉዳያት ኣልዒልካ ብማሕበራዊ ሚድያ ክትመሓላልፍ ሕጂ ቀሊል ስለ ዝኾነ እቲ ሕጂ ዘለናዮ እዩ ንዕኡ ክገርሕ ዝኽእል፣ ንዕኡ መልክዕ ክትሕዝ ዝኽእል ውዳቤ ይኹን ዋላ ሞራል ሃይ ግራውንድ ዘለዎ ትካል ከዓኒ ክፍጠር ኣይተኻእለን። እቲ ክፍጠር ዘይምኽኣሉ ከዓ ምስቲ ክንብሎ ዝፀናሕና ዝተኣሳሰረ እዩ። ሓደ እቲ ድኽመት ናህና እውን ክንወስዶ ንኽእል ኢና። እቶም ኣብ ቃልሲ ዝነበርና ንባዕልሃና ኣብ ኤርትራ እዚ ሕጂ ከሓዲ ስርዓት ሱር ተኺሉ ንመንነት ኤርትራ ከጥፍእ ከሎሲ እቶም ተረፍና ኸኒ ንመንነት ኤርትራ ክዕቅብ ዝኽእል ኣካይዳ ዶ ክንገብር ኣይነበረናን እዩ። ስለዚ ሕጂ ኩሉ ትኸይድ ማለት እዩ ናብቲ ኣብ ገድሊ ዝነበረ ጀሚርካ እቲ ብዕድመ እውን ዘርከበ ዋላ ኣብ ገድሊ ዘይነበረ እውን ማለት እዩ። እዚ ሕጂ ሲ እቲ ዝኽየድ ዘሎ ዘይንቡር ምዃኑ ተረዲኡ ሲ ንቡር ክፈጥረሉ ዝኽእል ባይታ ኣብ ምፍጣር ታርኡ ክፃወት ዘይምኽኣሉ ንባዕሉ ሓደ ከም ትካል ሕጂ ነዚ ዝኸይድ ዘሎ ባይታ እዚ ዋ እዚ ግቡእ ኣይኮነን ኢሉ ሕጂ ክገርሕ ዝኽእል ምኽሪ ክህብ ዝኽእል ትካል የለን ማለት እዩ። እዚ ከዓ ስለምንታይ ከምኡ ኮይኑ እንድሕር ዳ ኢልና ናብኡ ክንከይድ ንኽእል ኢና። እቲ ባህሪ ንባዕሉ እቲ ገድሊ ሓደ እኳ ካብ ሓደ ምኽባዕቲ ዝወፀ እኳ እዩ። ስለዚ ሲ ኩሉ ካይድኡ ካብቲ ዝተፈለየ እውን ክትብሎ እኮ ኣይትኽእልን ኢኻ ብሓቂ ንምዝራብ እንዳ ኮይኑ። ስለምንታይ ሕጂ ውድባት በሎ ማሕበራት በሎ ንምንታይ እዩ ናይ ቃልሲ ሓድነት ፈጢሩ ኣብ ሓደ ክሳብ ሕጂ ክመፅእ ዘይከኣለ 20ን ገለን ዓመት ኮይኑ ማለት እዩ። ንምሳሌ ማለት እዩ ህዝቢ ይጠፍእ ኣሎ ይበርስ ኣሎ። እታ መበቆልን መሰረትን ቅርፅን ዝኾነና ሕብረተሰብ እታ ቤተሰብ ትበሃል ትጠፍእ ኣላ። ሰብ እኳ ኣይነብርን ንዕድመ ልክዕ እኮ። ስለዚ ሲ መንእሰይ ማለት ከዓኒ መፃኢ ናይ ሓደ ሃገር እኳ እዩ። ንፅባሕ ንጎስ ትክእ ቆልዓ ዘይወልድ ክወልድ ዝኽእል ኣካል ሕብረተሰብ እንድሕር ኣብ ሕብረተሰብ ኣጥፊእካ እኮ እቲ ሕብረተሰብ እኳ የለን እኮ። ስለዚ ብዛዕባ ኤርትራ እንድሕር ደኣ ንሕና ንግደስ እንድሕር ኮይና ንቃለሶ ዘለና እውን ንኤርትራ እንድሕር ደኣ ኮይኑ ሲ እዚ ንባዕሉ እኳኒ ጠማር እኳ እዩ ንባዕሉ ግዜ ዘይህብ ናይ ፅፁፅ ጉዳይ ተባሂሉ ኩሉ ነገር ኣወንዚፍካ ኣብ ሓደ ናይ መቃለሲ ባይታ ፈጢርካ ኮነ ከቃልሰካ ክደፍኣካ ዝግብኦ እዩ። እዚ ግን ክሳብ ሕጂ ገበርናዮ እንድሕር ደኣ ኮይኑ ስለምንታይ ዘይገበርናዮ እንድሕር ኢልካ ባህሪ እዩ። ናይ ግርጭታት ኣፈታትሓ ፀገም በሎ ናይ ባህሪ ንባዕሉ ናይ ምልካዊ ባህሪ ዘለዎ ኣካይዳ በሎ ኩሉ ተኣሳሰረ እዩ። ስለዚ እዚ ኣብ ውልቃዊ ዝኾነ ናይ ፅልእን ናይ ተኣሽሙን ቅርሕንትን ዝነብር እንድሕር ደኣ ኮይኑ ኩሉ ነገር ዓፂፉ ብሓደ መፂኡ ናይ ሓባር መቃለሲ ባይታ ክፈጥር ኣይክእልን። ስለዚ ሕጂ እቲ ዝዓበየ ዝበሃል ክገብሮ ዝግብኦ ኣብ ገድሊ ወፂኡ ናፅነት ናይ ኤርትራ ንኸምፅእ ክቃለስ ዝፀንሐ ዝኸፈለ ኣካል ነዚ ኩሉ እዚ ተረዲኡ ሕጂ ኩሉ ኣብ መንጎኡ ዘሎ ዝፈላልዮ ኣቐሚጡ ሓደ ሞራል ሃልይዎ ከማን ክዛረብ ዝኽእል ኣክንዲ ኤርትራ ኮይኑ ክዛረብ ዝኽእል ኣካል ኣብ ምፍጣር ክነጥፍ ኣይፀንሐን። ዘይነ መንጠፊኡ እቲ ዝበልናዮ ኢና ማለት ሲ እቲ ማፃፃን እቲ ባህርን ናይቶም ነቲ ቃልሲ ዝመርሑ ሰባት ከምኡ እዩ። ኣይተሓዙለይ ማለት ሲ ቀላዓለም ዝግበሮ ነገር ኣይኮነን። እዚ ድኽመት እዩ። ካባይ ጀሚርካ ማለት እዩ። ክንገብሮ ዝግባኣና ነገር ክንገብር ኣይከኣልናን። ድኽመት እዩ። እዚ ከዓ ድኹማት ስለ ዝኾንና እዩ። ምክንያቱስ ቀዳምነታትና ክንሰርዕ ኣይከኣልናን። ኣብ ነንሕዴና ክንቋራቆስ ከምኡ እዩ። ስለዚስ ስለምንታይ ኢልካ ስሩ ክትፈልጥ ንድሕሪ እንድሕር ደኣ ከድካ ከዓኒ ንባዕሉ እቲ ገድሊ ተዓባብያ ናቱ ባህሪ ናቱ ኢዲዮሎጂ ኩሉ ማለት እዩ። ናብ ተኣሽሙ ዝጠመተ ናይ ሶሻሊዝም ተኣሽሙ ሕጂ ዝመፀ እዩ። እሱ ንባዕሉ እቲ ባህርያት ፀላዊ እዩ ባህላየ ማለት እዩ። ኩሉ ኣብኡ ዝዓበየ ስለ ዝኾነ እሱ ኣሎ ማለት እዩ ሓደ። ስለዚ ሕጂ ነቶም ቆልዑ ይኮንካ እንትሓሚ፣ ስለዚ ንሕና ኢና ንሕመ ማለት እዩ። ሕጂ ንሕና ሓደ ኮይንና ናይ መቃለስ ባይታ ክንፈጥር ዘይከኣልና እዞም መናእሰይ ንምንታይ እዮም ብሓደ ዘይኮኑ ክንብል ኣይንኽእልን ኢና ንባዕላና። ሓደ ክኾኑ እንደሊ ንሕር ኮይንና ንሕና ሓደ ክንከውን ናይ መቃለስ ባይታ ክንፈጥር ክንክእል ኣለና። ኣይተልዩ ከዓኒ ጎተና ሓው ዋላ ሓንቲ ምኽንያት የለን። ዝኾነ ኣነ እብለኩም ኣለኹ፣ ዝኾነ ውድብ በሎ ዝኾነ ማሕበር በሎ ንበይነይ ኣነ በዚ ዝኸይድ ኢሉ እዚ ሰዓት እዚ ንበይኑ ዝኸደሉ ምኽኑይ ኣይኮነን። ምንም ምኽንያት የብሉ፣ ምንም ምኽንያት የብሉን። ፐርሰናል ዝኾነ ናቱ ሃንቀውታ ናይቶም ኣብኡ ዘለዉ ዝመርሑ ሃንቀውታ ተዘይኮይኑ ፖለቲካ ቤዝ የብሉ፣ መሰረት የብሉ። ብዛዕባ ናይ ህዝቢ ኤርትራ ንኤርትራ ንህዝቢ ኤርትራ ንምድሓን እንድሕር ደኣ ኮይኑ ንበይኑ ዝኾነሉ ዋላ ሓንቲ ምኽንያት የብሉ። ብሓባር ዘይቃልሶ ዋላ ሓንቲ ምኽንያት የብሉን። ግን እቲ ባይታ ንሪኦ ዘለና ከዓ ንሱ ኣይኮነን። ስለዚ ነዛ ድኽመት እዚኣ ክንውሕጣ ክንክእል ኣለና፣ መፍትሒ ክንደልየላ እንድሕር ኮይና። ስለዚ እዚ ዝዓበየ ወለዶ ዝበሃል ናቱ ታራ ክፃወት ክኽእል ኣለዎ። ዝዓበየ ግንዖ ክሳብ ሕጂ ንዘሎ ፀገማት ዝዓበየ ግንዖ ናይ ወቐሳ ክወስድ ዝግብኦ ንሱ እዩ በሃላይ እየ። እቲ መንእሰይ ከም ዝበልኩኻ እዩ። ማለት ሲ ተወፅዐ እኮ እዩ እቲ መንእሰይ ናይ ብሓቂ እኮ ማለት ሲ ብብዙሕ መልክዑ ብትምህርቲ በሎ ካብ ስድሩ ተፈልዩ ብምዕባይ በሎ እቲ ናይ ተስፋ መንፈስ ምጥፍኡ በሎ ኣብቲ ኣገልግሎት ምስ ከደ ዝገጥሞ ማሕበራዊ በሎ እቲ ኣብኡ ዘለዉ ዘርእይዎ ኩሉ ትሪኦ ማለት እዩ። ስለዚ ሲ እቲ መንእሰይ ሲ ብፅቡቅ ክዓቢ ኣእምርኡ ብፅቡቅ ተኣሽሙ ክገብር ዝነበሮ ባይታ እዚ ብመደብ እኮ ተሰይሩ እዩ። ብመደብ ኤርትራዊ ካብ ኤርትራ ተጓሕጊሑ ንክወፅእ ዓቕሉ ፀቢብዎ ንክወፅእ እኳ እዩ ተገይሩ ማለት እዩ። ስለዚ ሲ ለሚሱ እዩ ከልምሶ ሲ እቲ ኤርትራዊ ኒሕ ከማን ሓደ ሓደ ዝትሪኦ ፋሕጠርጠር ዝብል ተኣሽሙ እንተዘይኮይኑ እምበሪ ኣብዚ መንእሰይ ዘይተገብረ ዘመተ የለን እየ ዝብል ማለት እዩ። ስለዚ ካብ ዓዲ ምስ ወፀ ከዓኒ ኣብ ጉዕዞ ስደቱ ዝገጥሞ እዚ ኩሉ ፀገማት ምድጋሙ ዘድሊ ነገር ኣይኮነን። ኣብ ሳልሳይ ዓዲ ምስ ከደ ዘለዎ ማሕበራዊ ዘለዎ ሳይኮሎጂክ እዚ ስነ ኣእምራዊ ይኹን ዋላ ኩሉ እንድሕር ርኢኻ እዚ ኩሉ እዚ እዩ። እሞ ሕጂ እዚ ከዓ ምስዚ ናይ ማሕበራዊ ሚድያ ዕድላት ዝኾነ ሰብ ሕጂ ኣብ ፌስቡክ ኣትዩ፣ ትዊተር ኣትዩ፣ ካልእ ኣትዩ ዘለዎ ስምዒት ምዝራብ ዝፈጥሮ ባይታ እሞ ንዕኡ ዝገርሕ ከዓ ሞራል ሃይ ግራውንድ ዘለዎ ትካል ወይ ከዓ ኣገባብ ስለ ዘየለ እሱ ሕጂ ነንሕዲኡ እንዳተደጋገፈ ናብ ገደል ሕጂ እኳ ዝኸይድ ኩነታት እዩ ዘሎ ማለት እዩ። ክትጥርንፎ ኣይትኽእልን፣ ክተብል ኣይትኽእልን። ስለዚ እቲ መፍትሒ እንታይ እዩ? ምቅላስ እዩ ኦፍ ኮርስ። ግን እቲ ምቅላስ ክበሃል ከሎ ከዓኒ ክንከዶ ዝፀናሕና ብኡ ምኻን ማለት ኣይኮነን። እቲ ክንከዶ ዝፀናሕና የእሪምና ሕጂ ሓደ ናይ መቃለሲ ባይታ ክንፈጥር ክንክእል ኣለና ባህላይ እየ ኣነ። እታ ሓደ ናይ መቃለሲ ባይታ፣ መቃለሲ ባይታ እኳ ሓደ ንኹን እኳ ኣይኮነን። መቃለሲ ባይታ ኣክንዲ ኤርትራ ኮይንና ክንዛረብ ዘኽእለና ናይ ሓባር ድምፂ እንድሕር ፈጢርና ብዙሕ ነገር ክነቃልል ንኽእል ኢና። ንባዕሉ እቲ ሓድነት ዝበሃል ፅቡቕ እዩ። እቲ ምብትታን ፋሕ ደዋኒ ስለ ዝኾነ። ስለዚ እዚኣ ሕጂ ክትግበር ትከኣል ነገር እያ። ስለዚ ኩላና ከዓኒ ክንዋስኣላ ይግባኣና። ብኸመይ ክኸውን ይኽእል? ኣብ ዝሓለፈ ኣስተምህሮታተይ ብሰፊሑ ስለ ዝገለፅኩ ሕጂ ግዜ ስለ ዘየለ ናብኡ ኣይኸይድን ማለት እዩ። ከመይ ገይሩ እዩ ክጥርነፍ ዝኽእል? በቢ ፅላቱ በቢ መደብ ዕይኡ ክጥርነፍ ይኽእል እዩ። ናይ ሜድያ ብሓደ፣ ናይቲ ካልእ ብሓደ፣ ከምኡ ኣብ ላዕሊ ከዓኒ ሓደ ሃገራዊ ፅላል ክፍጠር ይኽእል እዩ ዝብል እምነት ኣለኒ ማለት እዩ። ካልእ እንታይ እዩ ኮይኑ ዝርዳዓኒ ኣብ ኤርትራ ዘሎ ኩነታት ክሪኦ ከለኹ ሲ ሓደ ሰብ እኳኒ ተራ ኣለዎ እዩ። ሕጂ ኩነታት እውን ክልውጥ ይኽእል እዩ ማለት እዩ። ሕጂ ስለዚ ሲ ካብ ውልቀ ሰብ ጀሚርካ ክሳብ ብእኩባትና ተራ ከም ዘለና ተረዲእና ብውልቀ ሰባት ከይተረፈ ተራ ሃልይዎ ክግበር ዝከኣል ነገር ኣሎ ማለት እዩ። ሕጂ እቲ ቀፃሊ ብኤርትራ ዘሎ ሲ ከምዚ ብቐፃሊ ነቲ ሕብረተሰብ እንዳድሃኸ ዝነብር ጉጅለ፣ ነዚ ጉጅለ እዚ ተመሊኹ ክኸይድ ኣይግባእን እዩ ማለት እዩ። ብውልቀ ሰብ ይኹን ብእኩቡ እቲ ውሽጢ ሃገር ዘሎ ማለት እዩ። ስለዚ ክግበር ዝከኣል ነገር ክገብር ክኽእል ኣለዎ። ስለዚ እንድሕር ደኣኒ እቲ ባይታ ተቐይሩ እዚ ሕጂ ንሪኦ ዘለና ፀገማት ንምእላዩ ከቢድ ኣይኸውንን እዩ። ምክንያቱ ንኩሉ ሕብረተሰብ እንድሕር ደኣ ኮንካ ትዛረብ ዘለካ ሕጊ እዩ ንኩሉ ትጠምር፣ ንቡር እዩ ንኩሉ ትጠምር። ስለዚ ናብቲ ንቡር ተመሊስካ ብሕጊ ንኩሉ ነገር ክእለ ስለ ዝከኣል ነዚ ከይመፅእ ጠሚሩ ሕጂ ዘሎ ስርዓት ንዕኡ ምልጋስ እዩ። እሱ ከዓ በብደረጅኡ ከልግስ ይኽእል እዩ። ካብ ውልቀ ሰብ ጀሚሩ ብእኩብ ተቃሊስካ ክዕረ ዝከኣል ስለ ዝኾነ ኩላህና ዓቕሚ ከም ዘለና ማለት ታራ ከም ዘለና ተረዲእና ኩላህና ዓቕምና እንድሕር ደኣ ክንገብር ክኢልና እቲ መፍትሒ ኣብ ኢድና ምዃኑ እየ ዝርዳእ ማለት እዩ። ስለዚ ብኸምዚ ንሓዝክዋ ነታ ሕቶኻ ጎተና ሓወይ። Thank you, thank you ዶክተር፣ የቐንየልና። ወል ፅቡቕቲ መልሲ እያ። ምናልባት የሕፅር ኣቢልካ መቸም ኣብ መጨረሽታ ነዚ ዓመት እዚ ሙሉእ ኣሳይመንት ክትበና ኢኻ። ክንሓተካ ኢና ማለት እዩ፣ ካባይ ጀሚርካ ንኩሉ ህዝቢ ኤርትራ። I think እዚ ኣዳራሻት ናይ ሕድሪ ጀጋኑና ኣዝዩ ሰፋሕቲ እዩ። ንኩሉ ህዝቢ ኤርትራ ኣብ ሓደ ከምፅእ ዝኽእል ኣዳራሻት ኣለዎ። ባዕሉን ምስ ካልኦት ከምኡ ዝኣመሰለን ተመሓዝዩ። ኣብ ሕድሪ ጀጋኑና ኣብ ፌስቡክ፣ ኣብ ዩቲዩብ፣ እዚ ኩሉ እዚ ነቲ ኣብ ዝኾነ ጫፍ ናይዚ ዓለም ዘሎ ኤርትራዊ ንክረኽቦ ፀገም የብሉን። እቲ ካብ ኢንተርኔት ተኸሊሉ ተኣጊዱ ዘሎ ህዝብና ከዓ ብመንገዲ ኣሰና ቲቪ ጌርና ክንበፅሖ ኢና። እዚ ናይ ሎም ዓመት ናይ ሓድሽ ዓመት ንገብሮ ዘለና ፍሉይ ኣበዓዕላ ከዓ ናብ ህዝቢ ኤርትራ እውን ክስማዕ እዩ። ስለዚ ኣብ ውሽጢ ሃገር ይኹን ኣብ ወፃኢ ንዝርከብ ህዝብና ሓደ ዓቢ መድረኽ ረኺብካ ሓደ መልእኽቲ ሕልፈሉ ብሓባር ከበግሶ ዝኽእል እንተዝብሉኻሲ፣ እንታይ መልእኽቲ መተሓላለፍካ በዚ ኣጋጣሚ ናይ ሓድሽ ዓመት? እንታይ ዓይነት ሃገራዊ መልእኽቲ ክተመሓላልፍ ባህ ምበለካ? እሳ ጌርና ክንውድእ። Thank you. ወል ኣነ ሓደ ፅሑፍ ኣዳልየ ነይረ ኣክቹዋሊ፣ ከምኡ መሲልኒ ማለት እዩ። ነዊሕ እዩ ሕጂ። ከነብሎ ንኽእል ኣይኮንናን። ሕጂ በዚ ሕጂ ዝቐረብካዮ ሕቶን መልስን ኣይመሰለኒ መጀመርያ። እወ፣ ሕጂ 20 ደቂቕ እዩ። እወ፣ እወ፣ ኖ፣ ኖ፣ ብዙሕ እንድዩ። ግን እንታይ ዝብል፣ ብሓፈሽኡ ማለት እዩ፣ ከምቲ እውን ዝጠቃቀስክዎ እዩ ማለት እዩ። ብመሰረቱ ሲ ናበይ እየ ዝምለስ መስለካ? ናብ ህዝቢ ኤርትራ እየ ዝምለስ። ሕጂ ሓደ ነቲ ኩነታት ብግቡእ ምንባብ፣ እንታይ እዩ ዝኽየድ ዘሎ፣ ስለምንታይ ከምኡ ኮይኑ፣ ሕጂ እንታይ እዩ ኸቲ ዝኽየድ ዘሎ ንዝብል ሕጂ ብዙሕ ነገራት ክጥቀስ ይከኣል እዩ። ግን መሰረታዊ ንሓደ ሕብረተሰብ ናብ ዕንወት ዝወስድ፣ ግን እታ ዝበልክዋ እያ፣ ናይታ ቤተሰብ ትበሃል ናይታ ስድራ ምፍራስ ምዕናው እያ። ስለዚ ሕጂ ኩነታት ስድራ ናይ ኤርትራ ኣምታይ ኣለዋ ኢሉ ነፍሲ ወከፍ ኤርትራዊ ክሓትት ይደሊ። ነፍሲ ወከፍ ኤርትራዊ ስድራ ናይ ኤርትራ ሲ ማይ ቤት እታ ገዛ ትበሃል፣ እታ ስድራ ትበሃል፣ እታ ማይ ቤት፣ ቤተሰብ ትበሃል ሲ ኣብ ምንታይ ኩነታት ኣለዋ? ሕጂ እንታይ ንደለኹ፣ እቲ ስድራ ወይ ከዓ ቤተሰብ ክበሃል ከሎ ሲ ኣብቲ ንቡር ህይወት ዝነበረናሉ ግዜ ዝነበረ ቤተሰብ ማለት ካብኡ እዩ። እቲ ሕጂ እቲ መወዳድርቲ ክኾኑ ከምቲ ዝበልክዎ ኣቦን ኣደን ምስ ደቆም ኣብ ሓደ ገዛ፣ እቲ ኩሉ ማሕበራዊ ህይወት ዝበሃል ነገር ሓቢሮም ሰርሑ፣ ሓቢሮም ይነብሩ። እሳ እያ እታ ስፍራ ትበሃል፣ እታ መኾስኮስን መዕኾኽን ኤርትራዊ መንነት ትበሃል፣ ስነ ምግባር፣ ክብሪ፣ ኩሉ ፍቕሪ፣ ስኒት፣ ፍትሒ፣ ኩሉ ኣብዚ እዩ። ሰብሲ ክውለድ ከሎሲ፣ ጎተና ሓወይ፣ ክውለድ ከሎሲ ናፃ ኮይኑ እኳ እዩ ዝውለድ፣ ጥርሑ እኳ እዩ ዝውለድ። ሰብሲ ተመክሮ እዩ እኮ ሰብ ዝገብሮ፣ ወይ ከዓ መንሲ ተመክሮ እዩ። ስለዚ ሕጂ ነዚ ተመክሮ እዚ ተልብስ፣ ኮስኮሳ ትዕቢ እታ ቤተሰብ እያ። ስለዚ ብዛዕባ መንነት ናይ ኤርትራ ክንዛረብ ከለና፣ ብዛዕባ ኤርትራ ክንዛረብ ከለና፣ ብዛዕባ መጻኢ ኤርትራ ክንዛረብ ከለና ሲ ብዛዕባ እዛ ቤተሰብ ሕጂ ኣበይ ኣላ፣ ኣብ ምንታይ ኩነታት ትርከብ ኣላ ኢሉ ነብሲ ወከፍ ሰብ ክሓትት እመኒ ኩነታታ ክርዳእ ክፍትን ኣለዎ ወይ ይግባእ ይብል። እቲ ናይ መጀመርያ መልእኽተይ፣ እቲ ቀዳማይ መልእኽተይ እዚ እዩ። ሕጂ ካብዚ ብምብጋስ እቲ ኩነታት፣ ኤርትራ ኣበይ ኣላ፣ ዓድታት ናይ ኤርትራ ኣበይ ኣለዋ ዝብል ክምለሰልካ እዩ ማለት እዩ። ሕጂ ንቡር ኣይኮነን፣ ንቡር ኣልቦነት ሰፊኑ፣ ዓድታት ጥርሐን ተሪፈን፣ ህይወት ናይ ነብሲ ወከፍ ዓዲ ዋላ ሲ እቲ መሰረታዊ ዝበሃል እሞ ዘይስገር ክቡር ዝበሃል ሰብ መይቱ ብኣግባብ ጉድጓድ ኩዒቱ ዝቐብር ዓቕሚ ዝሰኣና ዓድታት ካብ ግዜ ናብ ግዜ እንዳወሰኻ ከዳ ከም ዘለዋ፣ እዚ ከዓኒ ንፍጹም ብትከት ናይ ሓደ ሕብረተሰብ ምጥውላግ ምልክት ስለ ዝኾነ፣ ስለምንታይ እዩ ከምኡ ኮይኑ? እዚ እቲ ሓቂ፣ ስለምንታይ ግን ከምኡ ኮይኑ ናብ ዝብል ክኸይድ እሞኒ፣ እዚ ሲ ሕብረት ኤርትራ ሲ እዚ ሲ ይግብኦ ድዩ? ሕጂ ናበይ ይኸይድ? ሕብረተሰብ ናይ ኤርትራ ሲ ተቓላሳይ ሕብረተሰብ እዩ። ብሕግን ስርዓትን ዝነብር ሕብረተሰብ እዩ ነይሩ። ድሓር ከዓኒ ንመሰሉ ተቓሊሱ፣ ንሃገራዊ ናጽነት ተቓሊሱ ክቃለስ ከሎ ሕጂ ካብ ጻት ንጻት ኩሉ ኣካላት ሕብረተሰብ ወፊሩ በረኻ ህይወቱ ከፊሉ እቲ ገድሊ ዝበሃል ነቲ ገድሊ ኣብ ማእገሩ ተሰኪሙ እዩ ናጽነት ጨቢጡ። ናይ ህዝቢ ኤርትራ ዓወት እዩ እሱ ከዓኒ። ኣሽሓት ደቁ ህይወቶም ከፊሎምሉ፣ ኣሽሓት ሰንኪሎምሉ፣ ብዓሰርተ ኣሽሓት ዝቁጸር፣ ብዓሰርተ ኣሽሓት ዝቁጸር ተበቂሖምሉ። ውላድ ዝኣረጉ ዝዓበዩ ስድርኡ ገዲፉ፣ ጠዋሪ ዘይብሎም ገዲፉ በረኻ ወፅዩ። ወላዲ ደቁ፣ ህፃናት ደቁ ኣለይቲ ዘይብሎም ገዲፉ በረኻ ወፅዩ። ሓረስታይ ማሕረሱ ገዲፉ፣ ተምሃራይ ትምህርቱ ገዲፉ፣ ሸቃላይ ስርሑ ገዲፉ፣ ጓሳ መጓሲኡ ገዲፉ ኩሉ እኳ እዩ በረኻ ወፊሩ። ስለዚ እቲ ሕብረተሰብ፣ እቲ ኤርትራዊ ሕብረተሰብ እዩ እኮ እታ ቤተሰብ ትበሃል ዳ ዓንተቦ ተዛረብናላ፣ ንሳ ዘዕቆበቶ፣ ንሳ ዘዕበየቶ፣ ንሳ ተሰከመቶ እዩ ናፅነት ናይ ኤርትራ ክረጋገፅ ተኽኢሉ። እሞ ነዛ ከምዚ ዝገበረት ኣብ ማዕገራት ፀይራ ሰውራ መሪሓ ናፅነት ዘምፀት ቤተሰብ ሲ እዚ ድ ሞስዓ፣ እዚ ድ ዝግብኣ፣ ከምዚ ዓይነት ጥልመት ድ ዝግብኣ ንዝብል ሕቶ ምልዓል መኒ እቲ ጥልመታት እንታይ ምዃኑ እቲ ሕብረተሰብ ክርዳእ እንደለኹ ማለት እዩ። ስለዚ እቲ ቀዳማይ ጥልመት ኣብ ርእሲ ሕብረተሰብ ኤርትራ እተገብረ እንታይ እዩ? ንኤርትራ ብዘይ ቅዋም ብዘይ ሕጊ ክትገዝኣ ምድላይ። እሞ ብዘይ ሕግን ብዘይ ቅዋምን ከዓ ን20 ገለን ዓመት ከመሓድር ዝደለየ ስርዓትን ዘመሓድር ዘሎ ስርዓትን ኣብ ዝሓለፈ 20 ገለን ዓመታት ኣብ ሕብረተሰብ ኤርትራ ኣውሪድዎ ዘሎ በደል ሓደ ብሓደ እቲ ሕብረተሰብ ክርድኦ ክፈልጦ። ሕጊ እንድሕር ደኣ ጠፊኡ ብዘይ ሕጊ ክመርሕ ዝደሊ ሕብረተሰብ፣ ክዕምፅ ዝደሊ ሕብረተሰብ ነቲ ኣብ ማእገሩ ተሰኪሙ ኣብ ዓዲ ዘእተዎ ህዝቢ ዝጠለመ ምዃኑ ሓደ እቲ ቀዳማይ ጥልመት እዩ። እዚ ሕጂ ምስኡ ተኣሳሲሩ ዝኸይድ ኣሎ ብኩረት ናይ ፍትሒ ኩሉ እቲ ማሕበራዊ ቁጠባዊ እቲ ኩሉ ብትከት ኣብቲ ዓዲ ዘሎ ካብዚ ዝብገስ ሕጊ ስርዓት ነይሩ እንተዝኸውን ህዝቢ ኤርትራ ናቱ ተወከልቲ ነይርዎ እንተዝኸውን ጉዳዩ ክገብር ይኽእል ነይሩ። እዚ ንኸይገብር ግን ሕጊ ዘይብላ ሃገር ሓደ ሰብ ድላዩ ዝገብራ ሃገር ኮይና ማለት እዩ። እቲ ቀዳማይ ጥልመት። ስለዚ ነቲ ኣብ ማእገሩ ተሰኪምዎም ዝመፁ ኣብ ገድሊ ተሸጒጦም ዝመፁ ሓለፍቲ ኢና በሃልቲ ዘለዉ ሕጂ እዚ እቲ ቀዳማይ ጥልመት ዝገበርዎ እዩ ማለት እዩ። እቲ ካልኣይ ጥልመት ንህዝቢ ከም ጅሆ ምሓዝ። እቲ ዓንተቦ ዝሓተትካዮ ማለት እዩ ጎተና ሓወይ። ንህዝቢ ሲ ከም ጅሆ ከም ዝጠሚ፣ ኣብ ነንሕዱ ከም ዝጠራጠር፣ ኣብ ነንሕዱ ከም ዝተሓላሎ ንክትገብሮ ጅሆ ትሕዞ። ስለዚ ሕጂ እቲ ጅሆ መትሓዚ እንታይ እዩ? ሕጂ በዚ ክመፁኻ እዮም፣ እዚኦም ክመፁኻ እዮም፣ ፀላኢ ትፈጥረሉ። ስለዚ ሕጂ እቲ ናይ ደበሎ ውግእ ኢትዮጵያ ክትመፀካ፣ ወያነ ክትመፀካ፣ ኣሜሪካ በዚ ትደግመካ እያ ዝብል ሕጂ ነቲ ህዝቢ ኣብ ኣእምርኡ መፃኢኡ ሰንኮፍ ጌርካ፣ ደይብሩህ ጌርካ ኩሉ ግዜ ልክዕ ከምዚ ህበይ ሰማይ ክፀድፈኒ ኢላ ንላዕሊ እናጠመተት ትሓድር ዝበሃል ህዝቢ ኤርትራ ከዓኒ እዚ ሕጂ ዝበሃል መዓስ እዩ ኢሉ ኣብ ክንዲ ብዛዕባ ጉዳዩ ዝሓስብ ኣብኡ ኣእምርኡ ተኣሲሩ ንክተርፍ ዝገበሮ ብዝሓለፈ 20 ገለን ዓመት እዚ ኣብ ሕብረተሰብ ዓብይ በደል፣ ዓብይ በደል ከም ምዃኑ ሕብረተሰብ ኤርትራ ክርዶ ሓሶት ምዃኑ ከዓኒ በዚ ናይ ዶብ ጉዳይ ኣለና እንዳተባሃለ ሕጂ ብድሕሪኡ እቲ ናይ ዶብ ጉዳይ ኣሎ ዝበሃል ዝነበረ ሕጂ ነዲኹም ኣይውረድላ ተባሂሉ ኣበይ ኣሎ ከማን ኣይፍለጥን ማለት እዩ ሕጂ። ስለዚ ብመሰረቱ እቲ ሃገራዊ ድሕነት ዶ ጉዳይ ዶብ ዶ ከምዚ እንዳተባሃለ ሓሶት ንህዝቢ ኤርትራ ጅሆ መትሓዚ ከም ዝነበረ ከዓ ብግብሪ ተረጋጊፁ ማለት እዩ። ስለዚ ንህዝቢ ኤርትራ ነዚ ከምዚ ዝገበረ ህዝቢ ኤርትራ ቅዱስ ህዝቢ ኤርትራ ከምዚ ዓይነት ጥልመት ዝገብር ሓይሊ ኣብ ኤርትራ ምህላው እቲ ሕብረተሰብ ክርዳእ ከም ዘለዎ መልእክተይ ክሕልፍ ይደሊ ማለት እዩ። ስለዚ ሕጂ እዚ ናይ G15 በሎ ናይቲ ዝነበረ ሃገራቸው ምድስካል በሎ እቲ ኩሉ ኩሉ ዝተገብረ ብዙሕ እንዲ ክንደይ ኢልካ ክቁፀር ብምሉእ ግን ኣብ ሓደ ጠሚረ እዚ ሕጂ ጥልመት ካልኣይ ጥልመት ንህዝቢ ኤርትራ ጅሆ ንክትሕዝ ዝተገብረ ጥልመት ኢለዮ ኣለኹ ማለት እዩ። ሳልሳይ ጥልመት ዝኸፍአ ከዓኒ ሃገራዊ ክሕደት። እዚ ኩሉ ተገይሩ ህዝቢ ኤርትራ ብዘይ ሕጊ፣ ብዘይ ኮንስቲቱሽን፣ ብዘይ ህንፃ ሕጊ ንክነብር ጉዳዩ ከይሓትት፣ ጉዳዩ ከይገብር፣ ተወከልቱ ከይገብር፣ መሰሉ ከኽብር ለሉ ዝኽእል ባይታ ንከይፈጥር ተቐሲቡ እሞ ነዚ ከዓኒ ክውን ንምግባር ጅሆ ሒዝካ ናይ ደቡብ ኩነታት ኣለና፣ ኣሜሪካ በዚ ክትመፀካ እያ፣ ኢትዮጵያ በዚ ክትመፀካ እንዳበልካ ሃገራዊ ድሕነት መንነት ናይ ኤርትራ ካልእ እንዳበልካ ናይ ሓሶት ጉዳያት ኣምፂኻ ኣእምሮ ኤርትራዊ ኣሲርካ ንህዝቢ ኤርትራ ጅሆ ሒዝካ ድሕሪ ምፅናሕ ሕጂ ድሕሪ እዚ ናይ ሰላም ጌርና ኢና ዝተባህለ ማለት እዩ። እቲ ኩሉ ብሰንኪ እዚ ህዝቢ ኤርትራ መንእሰይ ጥራይ ዘይኮነሲ ኣብ ኩሉ ዕድመ ዘሎ ህዝቢ ኤርትራ እዚ ኩሉ ፀገም እዚ ምስ መረሮ ነቲ ዓዲ ከም ሲኦል ተበላዒት ኮይናቶ ገዲፍዋ ይወፅዩ። ሕጂ እቲ ዓድታት ባዲሙ እዩ፣ ከም ዝበልና ስሒሑ ባዲሙ፣ እቲ መንእሰይ ዝበሃል የለን። እዚ ኩሉ ምስ ተገብረ ሕጂ ምስ ተፀንቀቐ እንታይ ተባሂሉ? ኣብ ኢትዮጵያ ከይዶም ህዝቢ ኤርትራን ህዝቢ ኢትዮጵያን ሓደ እዩ። እቲ ኩሉ ኣብ ውሽጢ ኢትዮጵያ ከይዱ ዝበሎ ማለት እዩ፣ ሓደ ብሓደ ክንጠቕሶ ንኽእል ኢና። እሱ ሕጂ ብሃገራዊ ክሕደት ሳልሳይ ጥልመት ኢለ ቀሚጠዮ ኣለኹ ማለት እዩ። ስለዚ እዚ ሳልሳይ ሃገራዊ ክሕደት ከም ሓደ ጥልመት ኣቐሚጠዮ ዘለኹ፣ ሓደ ብሓደ እቲ ኢሳያስ ኣብ ኢትዮጵያ ከይዱ ዝገበሮ፣ ህዝቢ ኤርትራን ህዝቢ ኢትዮጵያን ክልተ ህዝብታት እዮም ኢሉ ዝኣምን እንተሎ ታሪክ ዘይፈልጥ እዩ። ሓደ ህዝቢ እዮም። ናፅነት ኤርትራ ከምታ ዘምፃእኽዋ ከጥፍኣ እየ። እቲ ኩሉ ዝበሎ፣ ኤርትራ ነቲ ናይ ኢትዮጵያ ኤርትራ መሬታ እምበር ህዝባ የድልየናን እዩ ዝበሃል ዝነበረ ንዕኡ ንምርጋፅ ዝገብሮ ዘሎ ዝመስል፣ ኣብ ዝሓለፈ 25 ዓመታት ዋላ ሓንቲ ኣይከሰርናን። እዚ ኩሉ ህዝቢ ኤርትራ ዝጠፍኦ፣ እቲ ዝሓለፎ ናይ ምዕባለ ዕድታት፣ ቤተሰባት በቲኸን ተበታቲነን ከምዚ ንብሎ ዘለና ማለት እዩ። እዚ ኩሉ ግን ዋላ ሓንቲ ነገር ኣይኮንናን ዝበሎ፣ እዚ ብምሉኡ፣ ንስኻ ኢኻ መራሒና፣ ንናይ ኢትዮጵያ መራሒ ዝበሎ፣ እቲ ኩሉ ደማሚርካ፣ ሕጂ ከዓ ኣብዚ ቀረባ ግዜ ከዓ ከይዱ ከዓ ናይ ሰለስተ ወለዶታት ዓመታት በቃ ምኽኑይ ምኽንያታት ጠፊኡና ዝበሎ ሕጂ ሰውራ የድልን ነይሩ እዩ ዝብል ዘሎ ማለት እዩ። እዚ ብምሉእ ሕጂ ሃገራዊ ክሕደት እዩ። ስለዚ ኣብ መጨረሻ እዚ ኣብ ኤርትራ ዘሎ ስርዓት ሃገራዊ ክሕደት ዝገበረ፣ ንህዝቢ ኤርትራ ዝጠለመ ምዃኑ ህዝቢ ኤርትራ ፈሊጡ ካብኡ መፍትሒ ከም ዘይርከብ፣ እቲ መፍትሒ ኣብ ህዝቢ ባዕሉ ኣብ ደቁ ምህላው ምፍላጥን እቶም ምስ ኢሳያስ ዝወፈሩ ደቁ ኣበይ ኣለዉ ኢሉ ክሓትት፣ ስለምንታይ ከምኡ ኮይኑ ኢሉ ክሓትት እመኒ እቲ መፍትሒ ኣብ ኢዱ ከም ዘሎ ባዕሉ ካብኡ ምዃኑ ጥራይ ፈሊጡ ነዚ ስርዓት ኣልጊሱ ኣብ ኤርትራ ፍትሒ ንኸምፅእ ክቃለስ ነፍሲ ወከፍ ኤርትራዊ ክፅውዕ ይደሊ ማለት እዩ። ምክንያቱ እታ መፍትሒት እንታይ እያ? እዚ ብኤርትራ ዘሎ ስርዓት ንመሰል ኤርትራ፣ ንኤርትራዊ መሰል ደው ዝበለ ዘይኮነ፣ እቲ ኩሉ ኢሳያስ ክሳብ ሕጂ ክገብሮ ዝፀንሐ ብመሰረቱ እንታይ እዩ ዘርኢ? ኢሳያስ ካብ ጊሓቱ ጀሚሩ ንመሰል ኢትዮጵያ ኣብ ሰውራ ኤርትራ ኣብቲ ዝለዓለ ፀፍሒ መሪሕነት ዝተፀፍየ ናይ ኢትዮጵያ ኣገልጋሊ ምንባሩ ብግብሪ ሕጂ ደጋጊሙ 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 ንህዝቢ ይነግሮ ኣሎ ማለት እዩ። ስለዚ ሕጂ ኢሳያስን ጉጅልኡን መፍትሒ ምፅኡለይ እዮም ኢሉ ህዝቢ ኤርትራ ክፅበ ዝግብኦ ኣይኮነን። ክፅበ ከም ዘይብሉ እቲ መፍትሒ ባዕሉ ክገብሮ ከም ዘለዎ ኣብ ኢዱ ምህላው ፈሊጡ ነቲ መፍትሒ ባዕሉ ከናድዮ ከም ዘሎ እመኒ ኩሉ ኤርትራዊ ነናቱ ዓቕሚ ክገብር ከም ዘለዎ ንህዝቢ ኤርትራ ክፅውዕ ይደሊ። ስለዚ ብሓፈሽኡ ህዝቢ ኤርትራ ዝመፅእ ዘሎ ዓመት ናይ ፍትሒ ዓመት ክኾነልካ፣ ፀገምካ ከዓ ንሓሳብን ንሓዋርን ባዕልኻ ክትቐርፈሉ ዓመት ክኾነልካ ይምነ። የቐንየለይ ወጠን ሓወይ። የቐንየልና ዶክተር፣ ናይ ብሓቂ ፅቡቕ ዘረባ። ከምቲ ዝበሃለና ዘሎ እንተ ደኣ ክንትግብሮ ክኢልና ክንዕወት ኢና ብዘይ ቀልዓለም። ዶክተር፣ ከምቲ ኩሉ ግዜ ማለት ሲ ኣብዚ ናህና ኣርካይቭ እንተ ደኣ ኬድካ ካብቶም ኣጋይሽና ዝበዝሐ ኣስተምህሮ ዝተዋህበሉ ናትካ ክኸውን ከም ዝኽእል ጥርጥር የብለይን። ሕጂ እውን ከምቲ ዝሓለፈ ግዜ ኣቐሚጥካዮ ዘለኻ ሰነድ ንሕጂ ጥራይ ሰሚዕና ንሓልፎ ዘይኮነ ኩሉ ግዜ ክንጥቀመሉ እዩ። ከምቲ ካልእ ሰነዳት ንምርምርን ካልእን ዝኸውን ኣፍልጦ ኢኻ ትበና ኩሉ ግዜ። ነዚ ናይ ሎሚ ይኹን ነቲ ኣብ ሕሉፍ ዝገበርካዮ፣ ኢንፋክት ነቲ ብሕጂ እውን ክትገብሮ ትዳለወሉ ዘለኻ ንኩሉ ንክብሪ ህዝብን ንክብሪ ሃገርን ኢልካ ትገብሮ ስለ ዘለኻ የቐንየልና ኢና ክንብል ንደሊ ከም ተጠቀምትን ከም ተገልገልትን ናይቲ ኩሉ ዝኸይድ ዘሎ ኣስተምህሮታትካ። ካብኡ ሓሊፉ ከምቲ እስኻ ንኩሉ ህዝቢ ኤርትራ ርሑስ ሓድሽ ዓመት ክኾነሉ ንዕኡ ዝኸውን ዓመት ክመፀሉ ዝተመነኻዮ፣ ንሕና እውን ንዓኻ ይኹን ንቤተሰብካ፣ ንመቕርብካ፣ ንኹሎም ፈተውትኻ፣ ንመቓልስትኻ፣ ብሓፈሻ ኸዓ ንሓፋሽ ህዝብኻ፣ እዚ ናይ ጸላም ዓመት ሓሊፉ ኣብ ናይ ብርሃን ዓመት ክንሰጋገረሉ ንኽእለሉ ዓመት ክኾነልና፣ ካብ ዘመነ ጥሜት ናብ ዘመነ ጽጋብ፣ ካብ ዘመነ ሽግር ናብ ዘመነ ራህዋ፣ ካብ ዘመነ ሕሰም ናብ ዘመነ ጣዕሚ፣ ካብ ዘመነ መከራ ናብ ዘመነ እንጀራ ንኸደሉ ዓመት ክኾነልና ተስፋ ንገብር ወይ ከምኡ ዓይነት ንምነ። ምልኪ ኣብቂዑ ፍትሒ ዝነግሰሉ ዓመት ክኾነልና፣ ስደትና ኣብቂዑ ዓድና ንኣትወሉ ዓመት ክኾነልና፣ እስኻ እውን ምሳኻ ምሳና፣ ነቶም ንኣሽቱ ደቅኻ፣ ነቶም ዝዓበዩ ዓበይ ንኣሽቱኻ፣ ከምኡ እውን ነቶም መሳቱኻ ሓቂፍካ ዓዲ ትረኣየሉ ዓመት ክኾነልና ይምነየልካ። እዚ ንሕና ረኺብናዮ ዘለና ጸጋ ኣስተምህሮታትካን ናይ ካልኦት ከማኻ ዝኣመሰሉን ከኣ ንሕና ጥራይ ካባና ጥራይ ከይተወሰነ ህዝቢ ዓድና፣ እዚ ሓሪምዎ ዘሎ ህዝቢ ዓድና ንዕኡ ክረኽቦ፣ ነቲ ዘምሃረካ ህዝቢ ተገልግለሉ ትምህረሉ ዓመት ክኾነልካ ንምነየልካ ዶክተር። ነቲ ዝሃብካና ግዜን ኣገልግሎትን ናይ ብሓቂ ከመስግነካ ደሊ። የቐንየልና። ብርግጽ ካልእ መዓልቲ ብዝሰፍሐ ፕሮግራም። የቐንየልና ጎተና ነቲ ኩሉ ትገብሮ ኩሉ ግዜ ኣብ ዘሎ ማለትሲ ኩሉ ግዜ ክብሮት ኣለኒ። ነዚ ናይ ሎማዓንቲ ከዓኒ ሙሉእ መዓልቲ ነዚ መደባት እዚ ክትተግብሩ ክንደይ ሰዓታት ኮይኑ ትገብርዎ ዘለኹም፣ ኣብ መጨረሻ ፍረ ክርከቦ እዩ። ናይ ብሓቂ እተቃለሰ እዩ ዝዕወት። ስለዚ ስንኻ ነኺስካ ተስፋ ከይቆረፅካ ብሙሉእ ተስፋ እዚ ኩሉ ግዜ ፖዘቲቭ ምዃን ብዓይኒ ቃልሲ ንኩሉ ከዓ ብዓይኒ ቃልሲ ምርኣይ። ሕጂ ቃልሲ ማለት ከዓኒ ሓርጎፅጎፅ ዝበፅሖ ንድሕሪት ንቅድሚት ንጎኒ እንዳኸድካ ሊኒየር ኣይኮነን ማለት ሓደ ቀጥታ መገዲ ኣይኮነን ቃልሲ። ስለዚ ኩሉ ግዜ ከምኡ ስለ ዝኾነ ሕብረተሰብ ከዓኒ ብከምኡ ስለ ዝጓዓዝ እንድሕር ደኣ ኩሉ ግዜ ተዳሊኻ ፀኒሕኻ ኣጋጣሚታት ክርከብ ከሎ ነቲ ኣጋጣሚታት ክትጥቀመሉ ትኽእል ኢኻ። ንእሽተይ ነገር ኢኻ ንኩሉ ነገራት ክትልውጥ ትኽእል። ስለዚ ነዚ ኣብ ኤርትራ ዘሎ ኩነታት ከዓኒ ሓንቲ ንእሽተይ ነገር ክትልውጦ ትኽእል እያ። ተዳሊና ተፀኒሕና ከዓኒ ነቲ ዝተፈጥረ ኩነታት ክንጥቀመሉ ንኽእል ኢና እሞ ኩሉ ግዜ ካብ ቃልሲ ደው ክንብል የብልናን። ብተስፋ ክንቃለስ ኣለና። ኦፍኮርስ ከዓ ንተቃለሰ ከዓ ኩሉ ግዜ ዝዕወት። ኢንፋክት ኣነ ኩሉ ግዜ ነፍሲ ወከፍ ካልኢት ንፅቡቅ እንድሕር ሓሲብካላ፣ ነፍሲ ወከፍ ካልኢት ንፍትሒ እንድሕር ጨዲርካላ፣ እንድሕር ተዛሪብካላ ንባዕላ ዓወት እያ እየ ዝብል ማለት እዩ። ንባዕልኻ ኣተሓሳስባኻ ናፃ ጌርካ ኣብ ጎኒ ፍትሒ ንፍትሒ እንድሕር ደኣ ልብኻን ኣእምሮኻን እንድሕር ሂብካዮ ንባዕሉ ዓወት እዩ በሃላይ እየ። ኣብ ባይታ ዘሎ ኩነታት ዘይክልወጥ ይኽእል እዩ፣ ግን እዚ ንባዕሉ ሓደ ኢልካ ክልተ ስለ ዝበሃል ኣእምሮ ናይ ሰባት ምልዋጥ ከዓኒ ከምኡ እዩ። እዚ ኩሉ ዝግበር ትገብርዎ ዘይብሉ ኣይኮነን፣ ፅልዋ ኣለዎ። ትሪኦ ኢኻ በብግዚኡ ምናልባት እንዳተኣከበ እንዳተኣከበ ሓደ መዓልቲ ክሪቲካል ማስ ምስ በፅሐ ግን ትፅልኡ ብግብሪ ዝረኣየሉ ባይታ ግዜ ክመፅእ እዩ እመኒ ተስፋ ከይቆረፅኩም ነዚ ኩሉ ትገብርዎ ቃልሲ ዓብዪ ኣኽብሮት ከም ዘለኒ ክገልፀልኩም እደሊ። ስለዚ ዓመተ ራህዋ፣ ዓመተ ሰላም፣ ዓመተ ናይ ፍትሒ፣ ንሓንሳብን ንሓዋሮን ምልኪ ካብ ሃገርና ኣልጊሱ ህዝቢ ኤርትራ ናይ ፍትሒ መጉስዕ ዘመጉስዓሉ ዓመት ክኾነሉ ከዓኒ ኩላህና ብሽመይ ብሽም ስድራን ንኩልኹም እንኳዕ ናብ 2020 ኣብፅሓና ኣብፅሓኩም ክብል ይደሊ። የቐንየለይ። የቐንየልና ዶክተር፣ ብጣዕሚ የቐንየልና። እሞ ቀፂልና እዚ ናይ ሎም መዓልቲ ፕሮግራም ብርግፅ ነዊሕ ነይሩ። ምስቲ ምንውሑ ከዓ ኣድካሚ ነይሩ ብዘይከልዓለም። ግን ከምዚ ከም ዘድክመና ገና ነቲ ፕሮግራም ክንምድቦ ክንሰርሓሉ ከለና ኢና ፈሊጥና። ክንደክም ኢልና ኢና ሰሪሕናዮ። ደኺምና ከዓ ፃማን ፍረን ክንረኽበሉ ምዃንና ከዓ ኣይንጠራጠርን። ምናልባት በብገዛና እንተ ደኣ ርኢናዮ ነቲ ዝሰምዕ ምናልባት ምስማዕ ጥራይ ክኸውን ይኽእል እዩ። ነቲ ዝሰርሕ ግን ኣብ ገዛ ሽሻይ እዩ ክቕረብ ዝግበሎ መዓልቲ ሓድሽ ዓመት እዩ። ሶ ከካብ ገዛና እቲ ናህና ግዜ ጥራይ ዘይኮነ ናይ ስድራና ግዜ እውን ኣበላሽና ክንከውን ንኽእል። ብደረጃ ቤተሰብ ክረአ ከሎ፣ ብደረጃ ሃገር ክረአ ከሎ ግን ዓቢ መኽሰብ ዝተረኽበሉ መዓልቲ ስለ ዝኾነ ሃገር ዓቢ ካብ ስድራ ቤት። ስለዚ ነታ ሃገርና እዚ እውን እንዳነኣሳ እዩ፣ ካብዚ ዝዓቢ ክንገብር ክንዳሎ ስለ ዘለና። ብዓቢኡ እቲ ፕሮግራም ናይ ሎሚ ተወዲኡ ኣሎ። ከምቲ ዓንተወይ ዝበልናዮ፣ ኣብዚ ፕሮግራም ክሳተፉ ዝነበሮም ገለ ግዜ ስለ ዘይጠዓሞም ክሳተፉ ዘይከኣሉ ኣለውና። ገለ እውን ክንነግሮም እንዳነበረና ብሰንኪ ግዜ ሕፅረት ምናልባት ንሓደ ሰብ ምስ ደወልካሉ ምስኡ ክትዘራረብ ንዕኡ ስታይ ከተብሎ ብዙሕ ግዜ እዩ ዝወስድ። ሶ እዞም ሎም መዓልቲ ዝረኣኹሞም ቁፅሪ ናይ ሰባት ውሕድ ቁፅሪ ይነበረን። ማዕረ ማዕሪኡ ከዓ ክንድኡ ዝኣክል ግዜ ተዋሂብዎ ተሰሪሑሉ እዩ። ሶ ኣብ ከምዚ ዓይነት ከይዲ ንገለ ሰባት ረሲዕና ክንከውን ንኽእል ኢና። ኣብቲ መጀመርያ ምድዋልን ምንጋርን ገሌና ከዓ ኣብ ልብና ኣእቲናዮም ክንሰርሓሉ ጀሚ ጎተና ወፂኻ ኣላ፣ ኣውፅያትካ ኣላ ጎተና፣ ጎተና ኣውፅያትካ ኣላ ጎተና። ኦኬ፣ ጎተና እንድሕር ኣብ ንብለኪ ረኺባትካ ኣላ እሞ ማይክ ተመሊስካ ክትሕዛ ትኽእል ኢኻ። ተባሪቃ ረኺባትካ ኣላ እሞ ማይክ ክትሕዛ ትኽእል ኢኻ ተመሊስካ። ኣለኻ ዶ? ሰምዓኒ ኣለኻ ዲኻ ጎተና? ጎተና ሰምዓኒ ኣለኻ ዲኻ? ሰምዓኒ ኣለኻ ዶ? ስማዕ ኣለኹ ዶ ቢዋይስ? ኣነ ስማዕ ኣለኹ። ያ ኣለኻ ሓድነትና ኣለኺ። ኣራይ ወፂኻ ክትኣቱ ትኽእል ኢኻ ጎተና። ለኣኑ ፍሪዝ ክገብረካ ክእል እዩ። ሩም ሙሉእ መዓልቲ ሬድ ስለ ዝወዓሎ ኣጋጣሚ ሬድ ክንኣሊ ክንብል፣ ተባሪቓትና ሬድ ሂብናካ ምስ ኣሞ ናባኻ ሓረይ ነግረሉ ከለኻ ስኒትና ክድምድም ናባኻ ጎተና ክብረ። እወ ድምፂ ወሲኸላ ትሒት ኣላ። ደኺማ እምበኣር እሳ ኣነ ከይደኸምኩ እሳ ደኺማ። ናይ ግድን። ሕጂ ኸ? ኦኬ፣ እሞ እሱ እየ ክብል ዝደሊ፣ ኩላህና ከይተሓለልና ሰሪሕና ኣብቲ ዝገበርናዮ መስርሕ ከዓ ድኻማት ነይሩ ክኸውን ይኽእል እዩ። ነቲ ድኻማትና ግን ማዕረቲ ሕጂ ድኻምና ደይኮነ ነቲ ዝመፅእ መኽሰብና ርኢና ኢና ብኡ ክንከሓስ ንፅበ። ኣብዚ ናይ ሎም መዓልቲ ፕሮግራም ምሳና ብንጥፈት ክሰርሑ ዝወዓሉ ክምስገኑ ዘለዎም መሳርሕተይ፣ ሓድነትና ብቕንያቱ ዳርጋ ብሓንሳእ ኢና ክንሰርሕ ቀኒና። ኢንፋክት ሳብ ዝሰርሓቶ ከዓ በዝሕ። ሎም መዓልቲ በዓል ሓይሊ መንእሰይ ምሳና ክሰርሑ ውዒሎም ማለት እዩ። ኮታ ኩሎም እቶም ተኽለ፣ ሓውና ተኽለ እውን ከምኡ ክሰርሕ ውዒሉ። ካልኦት ብቐጥታ ይኹን ብተዘዋዋሪ ክድግፉና ዝወዓሉን ዝቐነዩን ነዚ መደብ እዚ ኣብ ምስላጡ ኩሉ ዓይነት ምትሕብባር ዝገበሩልና ገለ ቴሌፎን ብምሃብ ገለ ደው ኢሎም ብምእማን ድሓር ምስ ኣመኑ ናባና ብምምፃእ ነዞም ኩሎም ከዓ ክነመስግኖም ንደሊ። ብዘይቀል ዓለም ሽም መን ገዲፍና መን ክንጠቅስ ግን እዚ ናይ ውሑዳት ስራሕ ጥራይ ኣይኮነን። ንሕና ብቕድሚት እንተተረኣና ብድሕሪት ግን ብዙሓት ኣለዉ ነዚ ጉዳይ እዚ ክሰልጥ ክተሓጋገዙ ዝቐነዩ። ስለዚ ርሑስ ሓድሽ ዓመት ክብል እደሊ። ኣብ ቀጻሊ እዚ ናይ ሎም መዓልቲ ክቐርቡ ዝነበሮም ክቐርቡ ዘይከኣሉ ኣለውና። ንዓቶም ከዓ እዚ ሓድሽ ዓመት ገና ሰሙን ኣይመልአን፣ ብድሕሪኡ እውን ኣውደ ዓመትና ስለ ዝኾነ ልደት፣ ገና ኣብዚ ናይ ሓድሽ ዓመት ሙድ ኢና ክንቅንን ሰሙን እዚ። ስለዚ ቀዳምን ሰንበትን ዝተረፉ ኣጋይሽ ኣለውና፣ ንሳቶም ክነስዕብ ኢና። ብዝተረፈ ግን ምሳና ብሓባር ሓቢርና ስለ ዝወዓልና ነዚ ናይ ሎም መዓልቲ ዝወረደ መኣድን ጸጋን ብሓባር ክንቋደሶ ስለ ዝወዓልና ንኹልኻትኩም ኣብዚ ምሳና ዝወዓልኩም ደጊመ ደጋጊመ ብሽም ምምሕዳር፣ ብሽም ኩሎም ኣድሚናት፣ ብሽም ኩሎም ተሳተፍቲ ሕድሪ ጀጋኑና ከመስግን እደሊ። ንኣጋይሽና ነዞም ምሳና ዝወዓሉ ምናልባት ናይ ድቃስ ግዜኦም እውን ከይተረፈ ቀቲሎም ክጽበዩ ዘምሰዩ ምእንቲ ሕብረተሰቦም ክምህሩ፣ ነቶም ክሰምዑ ዘምሰኹም፣ ነቶም ብዝተፈላለየ መልክዕ ክተገልግሉ ክትሕግዙ ዘምሰኹም፣ ንኹሉ ብሓፈሻ ንኹሉ ህዝቢ ኤርትራ ርሑስ ሓድሽ ዓመት ይብል። ምናልባት ከም መፋነዊት ሓንቲ ዳሕራይ ድሕሪ ሓድነትና ምዝራባ፣ ሓድነት እዩ ክስበኽ ውዒሉ። ኣይ ቲንክ ጥርናፈ ሓድነት እዩ ክስበኽ ውዒሉ እሞ፣ እንድሕር ግዜ ኣላትና ቅድሚ ምድቃሰይ ሓድነትና ሃፍተይ እስኺ እሞ ቀጽልዮ፣ ድሓር ሓንቲ ንሓድነት ትምልከት ደርፊ ጌርና እዚ በዓል ንርእሱ ከምዚ ጌርና ክንሕዞ ኣይሓሰብናን። ቁሩብ እንዳተዘናጋዕና እንዳተዛነና ሙዚቃ ሕውስ እንዳበልና፣ ቁም ነገር ኣምፅእ እንዳበልና ኢና ክንሕዞ ሓሲብና። ግን ካብ ቁፅፅርና ወፃኢ ኮይኑ በዚሑ። ዋላ እቲ 20 ደቂቕ ዝበልናዮ ምስ ጠዓመና ንገሊኦም 40 ደቂቕ ንህቦም። ጥዒሙና ክነቋርፆ ኣይከኣልናን። ዋላ እቲ ኣብቲ ምስባር ሰዓታትን መደባትን ሲ ናይቶም ኣጋይሽና ጥራይ ዘይኮነ ናህና እውን እዩ ነይሩ እቲ ጌጋ። ምክንያቱ ምስ ጠዓመካ ከተቋርፆ ኣይትደልን። ስለዚ ከምኡ ክንገብር ክንብል ናይ ሙዚቃ ግዜ ናይ ምዝንጋዕ ግዜ ጥራይ ሓደ ሙሉእ ፕሮግራም ሰሪዝና። ልዕሊ ሓደ ፕሮግራም ምስራዝ ክመፁ ዝነበሮም ኣጋይሽ ግዜ ስለ ዘይኣኸለ ኣትሪፍናዮም። እዚ ኩሉ ጌርና ከማን ኣይሓፀረን፣ እቲ ፕሮግራም ነዊሕ እዩ ውዒሉ። ሶ እቲ ፃዕቂ ናይቲ ፕሮግራም ምሳና ዝወዓልኩም ኩልኩም ትርድእዎ ኮይኑ ይስምዓኒ። ንዓመታ ብሰላም ብፍቕሪ ብሓድነት ብፍቕሪ ብምክብባር የፅንሓና። ናብ ዓድና ንኣቱ ይግበረና ኣምላኽ። ርሑስ ሓድሽ ዓመት። ሓድነትና ሃፍተይ ትብሎ ተለዋ ንሰምዕ እሞ ድሕሪኡ ናብታ ሙዚቃ ጌርና ናይ ሎም ንዓፁ ኢና። ኦኬ፣ የቐንየልና ጎተና፣ ንስኻ እውን ምስቲ ፃዕርታት ክትገብሮ ዝቐንኻ ሕጂ እውን ሙሉእ መዓልቲ ኣብ ጎኒ ህዝብኻ ኮይንካ ወይ ጎኒ ሕድሪ ጀጋኑ ወይ ከዓ ከም ምምሕዳር ሕድሪ ጀጋኑ ክሳተፎ ዝወዓልካ የቐንየልና እንዳበልኩ ዓስብኻ ካብ ህዝብኻ። ከምኡ የቐንየልና እቶም ክቡራት ኣጋይሽ ኩልኹም፣ ቴሌፎን ደዊልና ሕራይ ኢልኩም ምቕልል ኢልኩም ከየሕፈርኩምና ወይ ከዓ ኖ ከም ዘለኒ ኢልኩም ተስፋ ከየቑረፅኩምና ምሳና ኣብዚ ክትዋስእ ዝወዓልኩም ከዓኒ ካብ መጀመርታ ቀሽን ሸኽን ኣትሒዝና ስጋብ መወዳእታ ዶክተር ገብረ ዝተፈፀመ የቐንየልና እንዳበልኩ እዮሞኒ፣ ብሽመይን ብሽም ምምሕዳርን ብሽም ኣድሚናትን ብሽም ኩሎም ተሳተፍቲ ሕድሪ ጀጋኑ ስኒትና፣ ፌስቡክ ናህና የቐንየልና እንዳበልና ኢና እሞ መደብና እዚ ንዛዝም ኣለና። ክቡራት ኣሕዋት፣ ስኒትና እውን ዕረፍቲ ክትወስድ ትኽእል ኢኻ። የቐንየልና። ብሩኽ መዓልቲ ንዓና ትኸውን ሓድሽ ዓመትን ፃኢና ለምለም ዝኾነሉ ሓድሽ ዓመትን ኣብ ውሽጢ ዓድና ኮይና ሚሂን ምስ ስድራና ንብለሉ ዓመት ይግበረልና። ያ፣ ስኒትና ይዘከርክዎ ያ፣ ብሓቂ ክምስገን ግብኦ ስኒትና እውን ነዊሕ ግዜ ኢና ሒዝናዮ። እሱ እውን ሓቂ ፅቡቅ ኣዘኪርክኒ። ቴንክ ዩ። እወ፣ እወ፣ ስጋብ ሕጂ እሱ እውን ዳርጋ ብክልተ ሰለስተ ኮምፒውተር እንዳኣተና ናቱ እውን ከምኡ ፀገም ኣጋጢምዎ ውዒሉ ሙሉእ መዓልቲ፣ ኣስታት 10 ክንደይ ሰዓት ካብ 10 ክንደይ ንላዕሊ ኣጋይሽ ረስንን ገለመለ ናይ ኮምፒውተራት ምስዚ ኩሉ ተፃብኦታት ግን ሓሊፍና ኣለና። ሎም መዓልቲ የቐንየልና። እቶም ተሪፎም ዘለዉ ጋይሽ ከዓኒ ዕድመን ጥዕናን ሃብኩም፣ ዕድመን ጥዕናን ሃብና። ንቐዳም ኣብዚኣ ጠበቕኩም ክንቅፅሎ ኢና እቲ መደብ ማለት እዩ። የቐንየልና። ናብዚኣ ከተዕርፍ ትኽእል ኢኻ። ቤዋይስ ስጋብ ማይ ንሰቲ ዋላ ገለ ንሰቲ ዋላ ገለ ንሰቲ ናባኻ መድረኽ እሞ ልዋም ምሸት ኣብ ታሕቲ ኮይና ክንከታተለኩም ኢና። የቐንየልና ጎተራ። እታ ደርፍኻ ክትቅፅላ ትኽእል ኢኻ። ስኒትና፣ ቴንክ ዩ። ምሕላፍና፣ ያ፣ ናይ ብሓቂ የቐንየልና። ናብታ ደርፊ ክንሓልፍ፣ ዓንዲት ዑቕባይ እዩ ሕጂ ከስማዓና። ዓንትወይ ኣልማዝ ኣረጋይ ኣስሚዕና። ናይ ንግሆ እውን ርሑስ ሓድሽ ዓመት ዝብል ኩሉ ግዜ ብቐጻሊ ነድርፎ ዓመት ዓመት ኣስሚዕና ነርና። ስለዚ ሕጂ ኸዓ ናይ ዓንዲት ዑቕባይ ልክዕ እቶም ኣያታትና እቶም መምሃራና ክብልዎ ዝወዓሉ እዩ ክብለና መስለኒ። ንዓ ንሰምዕ እሞ ብኡ ጌርና ሰላም ሕደሩ ክብለኩም እየ ማለት እዩ። ቢዋይስ ሓወይ፣ ናባኻ ክረክባ እየ ድሕሪኡ ማለት እዩ። ቴንክ ዩ።